مش نجمع. ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምልኦት ማኅፀን ከደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተይት ስም የማርያም ጽዮን ለዓለም ወለዓለም ዓለም ናብተ ከዚን ሰባከ ንባርከ ከዚን ተአምነከ ንስእለከ ዚዮን አሰበቃከ ገኒ ለከ ዚዮን ትቀኒ ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርኮ ለከ ይትቀኒ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝተ ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስን ፄዋክነ በከ መሐረነ ቅዱስ ወልድከ እንዘ ይብላ አንተ ምስተሰበ ጸልዩ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ እማን ዘለዓለም ዓለም ትነበር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ነኽብረካ ንመስግነካ ነገልግለካ ንግዛእካ ፍግም ኢልና ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓዛ ምሰዚኣ ድማ ባርካልና መንፈስካ ምርሓና ሓይልካ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩሉና ዝፀበቀልና ንዓለም ሰላም ንዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ንሃበና وحمام زلوا فوصلنا حزن زلوا تصنعنعلنا تጨنقهم زلوا ربولهم صميم زلوا نسعلنا سقاب نفس تأثر فتحلنا فحزب ولا أكبلنا أبصابان زلوا لما مسترف ترلهم بنيادينا قدس رنجل مريم مالا دنيتنا ملاك ترادعنا تنا نبياتنا ورياتنا صادقان سمايتاتهم صلوتايت فلينا كوبنا أمنا قبر منفس قدس صادق بركات رديت كفلنا أبسمايات نبر ربنا سمكاي قدس مغستات مزا وادكام تاب سمايكم دمام دريكون عائلة مقبنا لهم حبنا نام زبدلنا بدلونكم زحدقنا لهم بدلنا عسانا دقلنا وكفاد احنا نام برفتنا يتتولنا منقستن حيدن كبر نزل علم نتكاي معمين اوزت يا مريم بناي قدس قبرين ملاك سلام سلام لك له حلنا غدن قليخ بسقاهون دن قليخ أدى سبات قويتا سراوي سلام لك له سخيك أو أنا صبرك سيخي ركر سهم بروي أمل تسقى جابير مساقي وفست دس ولكي أتياتنا خسر يلنا نفت ودخي يسكرسس من تانا حرات لمن لنا آمين يفتاوش ري جينا أملاك المدان يسكرسس فانيقا قانا سريات قدم ساسي أبسا ولدو لبركة ساتي برهان أنتم أوية قنات وأوية ديا قنات وران سايرو بسانات ببسمكم كنفتانون انتحانا يرسيان كلوان سميات جيو مهارن نكرسس مال عصر تغطي جيو مهار نكسوس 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 كمون بنت اجزتنا مريم مهارنا كرسوس مال عصر تغطي بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارنا كرسوس بنت اجزتنا مريم مهارنا كرسوس بنت اجزتنا مريم كرسوس بنت اجزتنا مريم مهارنا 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 كرسوس ذا سعديا من بارسك أبويتنا يس كرسوس أما قبرن ما فسقمتا ساعات معلتنيا كمون دك أسام سالما سلزخونه كمود داتا جزي أدم سبت أصفر أي مسجانا صلوات سناي نقر إنس قبر لنا غرب هذا الزيابير أبون قويتنا مدخنا مدحنا يس كرسوس نمسكنون لنا سويرنا ردينا حلونا نقربنا تقبلنا تمعقبنا نسننا سعادة سعادة أو نفتحنا أيو جم بزادس على زيان كل زمن يوتنا فصم سلام حلونا كل زعجابير مدحنا لمنون لنا وقويتنا إجابير كل التعذابون قويتنا مدحنا مدحنا يس كرسوس لعلو كل قبرن من تقول قبرن أو تقول قبرن مسكنا كلنا سلا صور كنان زردا كنان زحل كنان نبخاون سلا زقرب كنان تقبل كنان سلا زعو كنان زدنا كنان سعدا سعد يعون سلا جب كنان مسكنا كا أو قويتا يقرب لنا ومفكر سو سلا زدنا من كلنا كم محرت كون دل لنا إذا قدس على جيان كل زمن وطنان ناخاب فراب فصم سلام فصم هبنا كل قناعة كل مكران أبو أنقول زخنة القبر السيطان مخروف على السبات من لعل سلام قبيتا كبار كاب كله هجب خاونا آمين كاب زريع القدوس بتازونا آمين يطعنون تحكس العزيزنا كمان كبتن كل حيل سلام كالرجل سلطان ذهب قنا نسخاهم كاب كل خفاء حنا النبال حنا أفتنا يكتبون حد ونحاوبتنا ملخنا حنا يشتر صف من تفكر سبيل بزقبر رتني رتان مسخام عرب روم زخنا منفس كل سن كان أنتنا عتم بوزل لك لو من كل سنة نزل علم علم أمين نين السحاب مزمور زمر حمسان حدا
وأملاك مثالك محرني كم تعبير رأيك أبساي دمسس كباساي تبيك حسبن كب حتياتي يناصرين أنا أبساي فلك اللهم حتياتي كل بزيب كلمة بزربا خالص عدم فردخان صون كاتر كبسي أنا أخذ راي بدلكو أو كلمة خاكي قبركو نوبا أبسات ولدكو نيك أب حتيات أنا ستن نون حق أو سخاترين أب حبوب توم محرني انت غسرت تسم ذاترين كبرت كسودو سبني تنزغت كتكاين عصم تحقوساس بحطان حقوسنا اسمع عني كسكاب حتياتي كولو بزل أبساوي دمسسو وعمل خطري بفطر اللي صنع منفسك أو شي حد أبقت قايدر بيني حقوس من حنكم لسلي بفقادنيا منفسون دقفني ما قد خان مفسق من ربي حتى أنا بخاف بس يوم وعمل خملق عني كبراد من نقفني ثاني قاعد تقول لي كويتي أفري بس كان خنا قرص خنا فريق فت مسوات باب لكاني تزيكون اسمه بركان ري مسوات بابا تقولي أم مسوات عمل سور منفسي وعمل خمس اللي نقاني خان سيم صدق حسن نجبر الله مكاتات يرسالم نداء شو مسوات صدقي زحر مسواتي بملو مسوات بحكم لك أيب شو عم مسويخا أرح أخبر لك أيب هللويا صلاة زين وصل أملاك الإسلام حتياتي حتى لتعا إلمنا آمين. أبونا بملأك السلام مزمور داوود من برميتن سالاسان كتصلي لنا أدينا إليسابيت مزمور داوود من برميتن سالاسان حدن حونا ممر تغلو مزمور داوود من برميتن سالاسان كلتن ممهر سارة مزمور داوود من برميتن سالاسان سلستن أنا مزمور من برميتن سالاسان أربعة كتصلي حفتنا قللتا مزمور داوود من برميتن سالاسان شوعاتن آيفون إلك آتي خدلخي حفتنا فرويني وحفتنا سنايت نت عند حرخانكي حبرني سنايتي الشي مزمور داوود مبل 230 شمونتن كتصلي لنا مع مارزنت مزمور داوود مبل 240 حدن أبونا بملاك السلام مزمور داوود مبل 240 كلتن حاونا ممرتغلو مزمور داوود مبل 240 شدشتن أدينا إليسابيت مزمور داوود مبل 240 شوعاتن نور إيش خالق بكني دحن تكون دحن كفتنا إيش غاسيل كمبوش تلبخن هذا مأمر سارة مزمور داوود مبل 240 شمونتن عاول كتصلي لنا هذا مئتن هاليلويا እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ብዘለኩም ሰራዊት እቱ ኣመስግንዎ ኣትን ፀሓይን ወርህን ኣመስግንዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኩም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሃልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባህርን ማዕሙቅን ኩልኩም ኣቱም ሃውን በረድን ኣሳይታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮራቢትን ኩልኩም ፈረይቲ ኣዕዋምን ጽህድታት ኩልኩም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ አሜን آمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው
ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ ስርኣሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ገብሩ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኽ እውን ከም ዝናባለ ባረኾ። ወጎይታይ ነቲ ናዛብ ምግላፅ ብርሃን ንህዝብኻ እስራኤል ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓን ከዓ እንታይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ሰግደልካ ኣሎና ኣሜን ኣሜን። ክፍልታት ኣብትና እልልታ ንዓይ በልከኒ ክፍልታት ጸሎት ንዓይ ደኮነት ነራ። እሺ እዛ ክፍልታት ጸሎት ክበክን ዶ? እወ ከም ኣልከኒ ነርካ መስለኒ። እሺ ሕራ ያዴና ጸሊኽና ዶ ታሚትን 47 ከ ፍትና ኣለኹ ገና ወዳኩ። እሺ ነዚያ ምስ ጸልኽን ተመለስክን ግበራ እንከሲል ክፍልታት ጸሎት ጸልያልና ሓራይ እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከነሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኽን ናብ መድሕንኪ ብንስሓ ኦ ኣምላኸ መሓረንን ኣድሕነን እናበልኪ ተማንፀኒ። ስብሃት ለኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን። ይቀኒለክ ኣሜን። ሓፍትና እልልታ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ኸ ንዘለኣለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ። ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቅ እከይን ኣብ ቅድሚቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነፀብረቃዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ወኣምላኽ ኣነ ገበነኛ እሞ ይቕረበለለይ እብል ኣለኹ። ግዜኒ ወዘልፈኒ ወለዓለም ዓለም ኣሜን ኣሜን። ሓፍትና ሰናይት ኦ ንጽሕቲ ድንግል ኣራይ ስመ ኣብ ወልድ መንፈስ ቅዱስ ሓደ ኣምላክ ኣሜን። ኦ ንጽሕቲ ድንግል ናብ ባራኺቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናን ከም ማዕበል ዝገማጥል ክፉእ ሰባት ሓሳባት ካባይ ርሕቕ እዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊኡ ኣሎሞ ናብ ጸሎትን ምንቅቃህን ኣበግስ እያ። ምክንያቱ ንስኻ ከኣልቲን ምህረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ኣሜን። ማማረዘነት ኦ ጎይታ በዛ ሌሊት እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ጎይታ በዛ ሌሊት እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓልና ኣሜን። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም እተድሕነናን ትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር።
ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ ምዕቆብየ ስለዝኾንካ ኣይትንፀገኒ ኣሜን። ወጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እፅሊ ኣለኹ። ወጎይታዬ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁንዓት ልቢ ትምፃእ። ፀጋን በረከትን ምስጋናን ብሓቂ ናትካ እዩ። ወቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ፣ ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ፀፅባሕ ሓቅነትካ ድማ ለይተለይቲ ኣዘንቱ ስለ ቃላት እግዚአብሔር ይመስገን። አሜን። ሓፍትና ፍረወይኒ ውዳሴ ስሉስ ቅዱስ ዲያቆን ሶሪ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብኡ ህያውን ምውታን ንክፈርድ ከም ብሓድሽ ክመፅእ እዩ። ወጎይታ መሓረና። ምስጋና ንወቡን ወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣሜን ኣሜን አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ሓጢአትና ሓደገልና፣ ኦ ጎይታ በደልና ይፀብፅበልና፣ ኦ ጎይታ ኣበሳና ይቅርበለልና፣ ኦ ጎይታ ንሕማት ካብ ፀሓዮ እሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትናን ከዓ ነፍሰ ማዕርፍ ኦ ካብ ሓጢአት ንፁህ ዝኾንካ ጎይታ መሐረና፣ ኦ ካብ ሓጢአት ንፁህ ዝኾንካ ጎይታ ርድኣና፣ ልማነና ከዓ ተቀበለልና። ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ። ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኺ፣ ፍረ ከርስኹም ብርኪ እዩ። ኦ ምልዕተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ። ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። መምህር ሳራ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምንቲ ሓጢአትና ክሃድገልና ናብ ፍቁር ወድኺ ፀሎትና ኣረግልና። ኢየሱስ ክርስቶስ ኣምላክና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነፍስና ሃዲጉ ክምህረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ሓጢአት ክፅግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሃድገልና ተዘከርና ኣሜን። ኣዴና ኤልሳቤጥ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽበረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ዝወለድክልናን መፅኡ ከዓ ንነፍስናን ስለ ዝሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን
ንስኻ ንሓዋርያት መወሶም ንሰማዕታት ኣኽሊሎም ንጻድቃን ዕለልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ሰሉስ ቅዱስ ነበሰት ንሰግደሉን ነኽብሮን ኦጌታ ምሓረና ኦጌታ ምሓረና ኦጌታ ባርኸና ኣሜን ኣሜን። ሓፍትና እልልታ ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንምውታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወትን ተስፋ ንገብር ኣሜን ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክሪያ ላይሶን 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 ክሪያ ክሪያ ላይሶን ላይሶን ክሪያ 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 ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ክሪያ ላይሶን ላይሶን ክሪያ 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 ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ሓፍትና ሰናይት ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ እትመልእ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላክ ሃይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቅርታ ምሕረትን ግበረልና እቲ ብደልየትን ብዘይ ድልየትን ዝገበርናዮ እቲ ብፍላጥን ብዘይ ፍላጥን ዝገበርና ዝሰራሕናዮ ስውርን ግውሕድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስም ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን ኣሜን ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ
ምሕረትከ አምላክነ ወአቆበከ ማበሳነ ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጸሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ እትቅዱስ ምካልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ሂወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን ኣንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርዳኣና ብህልውናኦም ክንዕቆብ ብቅዱሳን መላእኽቲ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጸሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናና ኣምላኽ ይኹን እግዚኣብሔር ይስማዕ እዮ ተረፈ ግዜና ድማ ኣምላኽ ባርኸልና ኣሜን። ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ። ካብዚ ብምቕጻል ንሎሚ ከም ፍቓድ እግዚኣብሔር ከምቲ ኩሉ ግዜ ብቤተ ክርስትያንና ኣብ ነፍሲ ወከፍ ዓርቢ ድሕሪ ሰዓት 6 ፈረቓን ዝወሃበና ትምህርቲ መጽናዓት መጽሓፍ ቅዱስ ንሎሚ ከዓ መቐጸልታ ብሓውናን መምህርናን መምህር ተኽሉ መልእክቲ ያዕቆብ ምዕራፍ 3 ክንመሃር ኢና ንሎሚ ከም ፍቓድ ኣምላኽ ሓውና መምህር ተኽሉ ክሳብ ዝዳሉ ነታ ንባብ ኣብ ክልተ ከፊልና ከነንብባ ኢና። ቀዳማይ ክፋል ማማረ ዘነት መልእክቲ ያዕቆብ ምዕራፍ 3 ካብ ቁፅሪ 1 ክሳብ 12 ከተንብብልና ኢኺ ኣስዕብ ኣቢልኪ ሓፍትና ፍረወይኒ ካብ ቁፅሪ 13 ክሳብ 18 ከተንብብልና ኢኺ ማማረ ዘነት መልእክቲ ያዕቆብ ምዕራፍ 3 ቁፅሪ 1 እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ያዕቆብ ምዕራፍ 3 ኣሕዋቴ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መማህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጉኦ ክለጉም ዝከኣሎ ብቑዕ ሰብኣይ እዩ። እነሆ ኣብ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣለና። ንብዘሎ ስግኦም እውን ብኡ ኢና እነቕንዖ። እነሆ መራክብ ድማ ክንድዚ ዓበይቲ ክንሰንሲ ብብርቱዕ ንፋስ እናተኸተባ ናብቲ ፍቓድ መራሒ
መራሒ ዝደልዮ ብንእሽተይ ስካን እየን ዝቀንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እነሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመፃ እያ። ልሳን ኣብ ማእከል ኩላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወርን ንብረትን ከዓ ተንድዶ ብገሃነብ እውን ትነድድ እያ ዝነደደት እያ። ኩሉ ዓሌት እንስሳ ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎም። ንሳ ዘይትዕርፍ እኪይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታናን ነቦናን ንምርቕ። ብኣኣ ጌርና ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወፅእ። ኣሕዋቴ እዚ ከምዚ ክኸውን ኣይግባእን እዩ። ወይሲ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ተፈልፍል እያ። ኣቶም ኣሕዋቴ ኦም በለስዶ ፍረ ኣውሊዕ ከተፍሪ ከኣላ እዩ። ወይ ተኽልሲ ወይንስ ፍረ በለስ። ከምኡ ኸ እታ ዒላ ጨው ጥዑም ማይ ከተፈልፍል ኣይከኣላን እዩ። ኣሜን። ቃልዎ ተስምዓልና ሓፍትና ፍረወይኒ መልእክቲ ያዕቆብ ምዕራፍ 3 ካብ 13 ክሳብ መወዳእታ። ስለተዋህበና ዕድል ኣዝየ ይመስገን። ዘኒ ኣብ ማእኸልኩም ከልባም ኣስተውዓልን መን እዩ? ንሱ ብሰናይ ኣካይዶ ብለውሃት ጥበብ ገይሩ ግብሩ የርኢ። መሪር ቅን እንጀራን ኣብ ልብኹም ካብ ዝህልወኩም ግና ንሓቂ እናተፃረርኩም ኣይትምሓሉ ኣይትሓስቡ። ኣብቲ ቅንዕን ሻራን ዘለዎ ኣብኡ ምፍራሕ ስርዓት ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊት ስጋዊትን ሰይጣናዊት እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ዳሓር እውን ሰላማዊት፣ ልእንቲ፣ ስማዕ ምሕረትን ጽቡቕ ፍረን ዝመልአት ብዘይ ዝሬትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዘርኦም እዩ። ወዲ ኣይመስለኒ ዲያቆን? እሳያ ቃልዎ ተስምዓልና። ኣሜን። ኩላህና ይስማዕና። ሕራይ ካብዚ ቀፂልና ናብቲ ዕለታዊ ትምህርቲ ክንሓልፍ ኢና። ንሓውና መምህር ተኽሉ እግዚኣብሔር ተዛራባ አንደበት፣ ንዓና ድማ ደስታ ውዕል እዝነ ልቦና ይሃበና እግዚኣብሔር ኣምላኽ።
يغريتا حاونا يدالو يدلو نيشتي اوكي شير تقبل الله حسنا still that's right okay Mm-hmm. No, that's okay. Oh, amen. Parentaira. المحل دي أنا يطرحك. المحل أوكي. سوي له معلو إيدي. قلنا تم بيكشن أي مسألة له تعطيه Oh, I think it's يدالو له حنساب يدالو له غريتا اتي كمبيوتر كور بتاع شو ممكن ولا كونكشن ما حصير ورا وده مزمور كزمر ما ديكون حوي. وش اسكن حتى نمر جينا تخينو اشي إيش حرا حاول حاله؟ بقدر مه زمرني صبع إيش زاوير مسجد. قال كان خنيك كنسما ويتاي بيشاقا قال كان خنيك كنسما ويتاي بيشاقا لبيك فتو لبيك فتو لبلديا كم زفت كايو لبيك فتو لبيك فتو لبلديا كم زفت كايو لما زورك زي هرب لها ناس خبر هسه بس كمان أتي خلها زور طالها No, that's all. Mm-mm. قتل حاونا دي اقوم درماي إيش قال كان خنق سما ويتاي بجاها قال كان خنق سما ويتاي بجاها لبيك فتو لبيك فتو لبليا كم زخفت كايو لبيك فتو لبيك فتو لبليا كم زخفت كايو مرتا قلت طبعا بلن فلا Thank you, Doctor. All right. In Jesus' name, amen. Mhm. يرى دي هدي الوقت يرأيكم الله اسمع أبو ولد منفس قدوس عاملة أمين الوقت اوكي اوكي قريته بسم الله ومنفس قدوس أحد أملاك آمين
أبوتاتي كهنات كاب حاتاتي فتحني نزي تكافلوا دلخ قبائي خاء صلتكم ذكروني خم فارس قابير لهم أنتي معرف سلسة رئينا أبونا جيش مالو بدخن كيدون بدخن ملسو هالراي معرف سلسة مأتو ما اختي يعقوب معرف سلسة بنت مأتو خن جمرينا حفشة ونايتا معرف مالتي بأملها أختا أرثوذكس توحدو بتكريستيان كما إنا نريئه سالسيتي معرف ملأختي هارا قدس باولوس بزعبا حيل لسانن حلافنت منفسا وممهرانن أقمي تمهر ويكا قمت تقبر تمرت خفليا أجينا إذا تمرت زي بخمينا خمري نخيل أو توفيت بتكريستيان أرثوذكس توحدو مالتي أم معرف سلسة زيئة سنة مقبارا وتباهيلات تصوع ويكا أما تراي زلوا زي كونس أفكاب ملأت لبي يزارب زبلو أماتيوس معرف 10 فقدي 34 بمفسد بزبل مسارات ناي وشت قوي نصحنا التصوع ملأختي أمارتي جئت نزاروسي بأفناسي كوشت زمت إيدا أمبر دقاو طرح يكونن أبا الشغل جزي دبلو الله كل جزي أفوت راح يكون لبو ولا حتى يقولون لبو خامن كريك تعرف كاتب لوجن لك كاب لبو خام دوت مهاني زمهرنا مالتي هذا قدس باولوس حاو قيتانا مدحينا إيسوس كريستوس قدامي إبسكوبوس نا يروساليم خمس نبرة إنما قاسيو نا منفساو بسلت نمرح بعابي طبب نصحفو صحفتي زخا كنبرو ليلو نعو ود طرح ديكونسي نتهم ابنت كونم زلوون كريኦም ኢሉ ዝፅሓፎ መልእኽቲ ሕጅውን ዓና እቶም ኣቦታትና ወይ ከዓ ክትሪእዎ ኢኹም ኣብታ ምዕራፍ ሓደ ብጣዕሚ ዘፍርሕ ነገር እዩ ከምዚ ኢልካ ክትዛረብ ከለካ ትነብረሉ ዲኻ ኣፀቢዕና ክንሪኢና ድሓኒ ሃርያ ቅዱስ ጳውሎስ እቶም ንካልኦት ክምህሩ ወይ ክመርሑ ዝደልዩ ሰባት ቅድሚ ኩሉ ልሳኖምን ልቦምን ክገዝኡ ከም ዘለዎም ይመርሕ እጂ ንስኻ ዘይትገብሮ ነገር ንሰብ ካልእ ግበር ክትብል ብጣዕሚ ኣሸጋሪ እዩ እጂ ኣነ ብዚኣ ወፅእ ዘለኹ እዚ ቃል ድብሎ ዘለኹ ቃል ኣምላኽ ኢዳ እምበር ኣነ ከምኡ ይገብር ማለት ኣይኮንኩን ኣነ ቀዳማይ ሓጥእ ካባሃትኩም ዝገለድክ እየ ስለዚ እዚ ኩሉ ክገብር ይደሊ ግን ከም ስጋ ለበስ ክገብሩ ኣይክእልን ማለት እዩ ቃላት ከም ሓዊ እዮም ወይ ከዓ ከም ሓዊ እዩ ክንድደካ ዝኽእል ክሃንፁን ክባርኹን ከምኡውን ከጥፍኡን ከቁስሉን ይኽእሉ እዮም ሕጂ ቃልናሲ ኣብ ምንታይ ነውዕሎ ክንፈልጥ ይግባአና ማለት እዩ ስለዚ ኣብ ትምህርቲ ኣበው ወይ ከዓ ትምህርቲ ኣቦታትና ዝብልዎ ስቕታ ጸሎትን ምስትውዓልን ከም መከላኸሊ ንምእመናን ልዑል ቦታ ይህልዎ ስቕ እንተደኣ ኢልካሲ ወይ ከዓ ጸሎት እንድሕተዘውትር ኮንካ ከም ማዕሌት ትዛረብ ተደኣ ኮንካሲ ልዕልና ከም ዘለዎ እዩ ዘርኢ ማለት እዩ ከምቲ ኣባ ይስሐቅ ሶርያዊ ዝበልዎ ስቕታ ምስጢር ናይቲ ዝመፅእ ዓለም እዩ ናይ ኢየሩሳሌም ሰማያዊት ኢየሩሳሌም ማለት እዩ ቃል ግና መሳርሒ ናይዚ ዓለም እዚኣ እዩ ስለዚ ሓደ ኣማኒ ነፍሲ ወከፍ ቃሉ ንክብሪ ኣምላኽ ከውዕሎን ክዛረቡን ክቅድስን ፃዕሪ ክገብር ይግብኦ እዚ ከዓ ኩላትና ክንገብሮ ዘለና ማለት እዩ ብተወሳኺ ሃዋርያ ቅዱስ ጳውሎስ እንታይ ይብል ነቲ ድርብ ኣተሓሳስባ የጠንቅቕ ማለት በታ ንኣምላኽ እንመስግነላ ልሳን ነቶም ብመልክዑ እተፈጥሩ ደቂ ሰባት መርጋብ ክንደይ ዘይግባእ ምዃኑ የጉልሕ ኩላትናሲ ኣመን ንግሆ ተሲእናስ ጸሎት ንገብር ኢና እግዚኣብሔር ኣምላኸ ብርኽትን ቅድስትን ለይቲ ዳሕደርክ ንመስገነካ ኣለኹ ንብል ካብኣ መስገድና ግን ነታ ብኣኣ ድመስገድናላ ልሳንሲ እንታይ ኢልና ኢና ንውዕለላ ካልእ ነገር እዩ ማለት እዩ ሕጂ ከምኡ ክንገብር ኣይግባኣናን እዩ ብኣኣስ ንከምኡ ጥራሕ ተፈቲራ ንከምኡ ጥራሕ ተባሂላ እሞኒ ንሕና ከዓ ተቐደስና ተጠመቕና ሰባት ስለ ዝኾንናሲ ከምኡ ክንገብር ይግባኣና ግን ብጣዕሚ ከቢድ እዩ ማለት እዩ ግን ብሓይሊ ኣምላኽ ከዓ ይከኣል እዩ ኣብ ኦርቶዶክሳዊ ህይወት ሓድነት ቃልን ግብርን ኣዝዩ ኣገዳሲ እዩ እቲ እንኣምኖን እንዛረቦን ምስቲ እንገብሮን ክሰማማዕ ክኸውን ኣለዎ ድሰማማዕ ክኸውን ኣለዎ ምክንያቱ ብኣፍካ ጥራሕ ኢልካሲ ኩሉ ንስኻ ለቢምካ ወይ ከዓ ካብ ሰብ ፈሊጥካ ማለት ኣይኮነን ኣፀቢቑ ክምህረና እዩ መምሃራን ክትኮኑ ኣይትድለዩ ክብለና እዩ ንምንታይ ከምኡ ከም ድብለና ከዓ ኣፀቢቕና ክንሪኦ ኢና ስለዚ ልሳን መስትያት ናይ ነፍሲ እያ ልብና ብንስሓ ብፆምን ብፀሎትን ምስ ዝፀንሕ ድነፅህ ማለት እዩ እቲ ካብ ኣፍና ዝወፅእ ቃል እውን መኣዛ ክርስቶስ ዝሓዘ ንፁህን ቅዱስን ይኸውን ሕጂ እቲ ውሽጥና እንተደኣ ሰናይ ኮይኑ
እትንምሎ ነገር እውን ሰናይ ክኸውን ማለት እዩ ኣብ መወዳእታ እዛ ምዕራፍ እዚኣ ሐዋርያ ቅዱስ ጳውሎስ ኣብ መንጎ እቲ ምድራዊ ጥበብን እቲ ካብ ላዕሊ ዝመፅእ ሰማያዊ ጥበብን ዘሎ ፍልሊ የናፃፅር እቲ ምድራዊ ጥበብ ካብ ቅንዓትን ፍትወት ነፍስን ሻራን ዝመንጨወ ኮይኑ ፍሪኡ ህውከትን ከፋእ ግብርን እዩ ይብለና እቲ ካብ ሰማይ እትወርድ ጥበብ ግና ቅድም ንጽሕት እያ ምክንያቱ ናይ ኣምላኽናን ጎይታናን ኢየሱስ ክርስቶስ ስለ ዝኾነ ኩሉ ነገር ምስ ዝገብሮ ንጹህ ስለ ዝኾነ ቀዳመይቲ ንጽሕት እያ ድሓር ከዓ ሰላማዊት እያ ልእምቲ እያ ከዓ እሺ ትብል ምሕረትን ሰናይ ፍረን ዝመልኣ ኣድልዎን ግብዝናን ዘይብላ እያ እዚ ከዓ ኣብ ምዕራፍ 3:17 ኣሎ ማለት እዩ ተጻሒፍልና ኣሎ እታ ካብ ሰማይ እትወርድ ጥበብ ግና ንዓይ ዝገልጸለሎ ናይ ሓቂ ጥበብ ፍረ መንፈስ ቅዱስ እያ እዚ ድማ ብትሕትና ንፍቃድ ኣምላኽ ብምግዛእን እትዓቢ እምበር ብኣእምሮዊ ፍልጠት ጥራይ እትመፅእ ኣይኮነትን ሕጂ እቲ ልሳንካ ምግታእ ወይ ከዓኒ ጥበብ ናይ ኣምላኽ ምምፃእሲ ተማሂርካ ክተምፅኦ ትኽእል ነገር ኣይኮነን ብፀሎትን ብምሕታትን ኣምላኽ ካብ ምስ ኣምላኽ ተፀጊዕካ እትረኽቦ ነገር እምበር ባዕልኻ ከተምፅኦ ትኽእል ነገር ኣይኮነን ስለዚ ብኡ ክትምካሕ ኣይግባእካን ናይ ኣምላኽ ስለ ዝኾነ እዛ ሰማያዊ ጥበብ እዚኣ ናብ ሰላምን ጽድቅን እትመርሕ መለኮታዊት ብርሃን እያ ብርሃን ከዓ ጎይታናን መድሓኒና ኢየሱስ ክርስቶስ እዩ እሱ ዘብርሃሎም ነገራት ከዓኒ ኩሉ ሰብ ናብኡ ክኸይድ ይኽእል እዩ ማለት እዩ ሕጂ በብሓደ ጥቕሲ ክንርኢ ክንጅምር ኢና ሓይሊ ልሳንን ሰማያዊ ጥበብን ኢሉ እዩ ዝጅምር ትንታነ እዛ ምዕራፍ እዚኣ ሐዋርያ ቅዱስ ጳውሎስ ኣብ ኦርቶዶክሳዊ ወይ ክርስቲያናዊ ህይወትና ክልተ ኣዝዮም ኣገደስቲ ዛዕባታት የነፃፅር ቀዳመይቲ ነታ ንእሽቶ ኣካል ዝኾነት ልሳን ዘለዋ ዓቢን መጥፍእን ክኸውን ዝኽእል ሓይሊ የጉልሕ እዚ ከዓ ክትዛረብ ከለኻሲ እንታይ ዓይነት ሓይሊ ከም ዘለዋሲ ንፈልጥ ኢና እንደረ ኣብኡ ፀሪፍና ብዙሓት እዞም ደቅና ሕጂ ቡሊ ምስ ገበርዎም ወይ ከዓ ከይምስ ተዛረቦም ካልእ ምስ ገበርዎም ሲ ኣብ ምንታይ ከም ዝወድቑ ንፈልጥ ኢና ዋላ ንዓበይቲ እውን ዝኾነ ነገር ሕማቕ ሰብ ተዛሪብካሲ ሙሉእ መዓልቲ ምሳኻ ትውዕል ምሳኻ ተሓድር ምሳኻ እውን ትቕኒኣ እሞኒ ካብዚ ከምዚ የድሕነና ድሕሪኡ ነቲ ምንጪ ቃልና ዝኾነ ልቦና ብኸመይ ጌርና ብሰማያዊ ጥበብ ክንመልኦ ከም እንኽእል ይምህረና እዚ ከዓ ካብ ፍቕዲ 13 ክሳብ 18 ደሎ ማለት እዩ እቲ መልእኽቲ ንጹር እዩ ናይ ሓቂ መንፈሳዊ ብስለት ንልሳንካ ብምግታእን ብናይ ኣምላኽ ጥበብ ብምምልላስን እዩ ዝረጋገፅ እዚአን ካብ ፍቕዲ 1 ክሳብ 6 ዘለዋ ማለት እዩ I hope ይረኣየኩም ይኸውን ግን ኣብዚ ድቐቕ ስለ ዝበለ ኣብቲ ናተይ ክኸይደ እዋ ሕጂ ዶ ይሓይሽ እዋ ኦኬ ድቐቕ ኢሉ ግን ድሓኒ ኦኬ ከምዚ ክንገብሮ ኢና ከምዚ ክንገብሮ ከምኡ ተገይሩ ስናብ ካሊእ ዝኸይድ እቲ ሰብ ናብ ባዕሉ የቕርቦ ምክትኾን ሓወይ እቲ ቴሌፎን ሒዙ ዘሎ ብዙ ኣቕርፍ ተቢልዎ ፅቡቕ ባላት ዘነብብ ወይ ይጠቀም ኣራጃኩም ሃይ ቴንክ ዩ ኣሕዋቴ እውነት እንዳኸደኒ ኣሕዋቴ ዝገድድ ፍርዲ ከም እትቕበሉ ፈሊጥኩም ብዙሓት መምሃራን ኣይትኾኑ ኩላትና ብብዙሕ ነገር ንስሕት ኢና እሞ ሓደ ብቃል ዘይስሕት ንሱ ኢና እነቕንዖ ንሱ ኢና እነቕንዖ እንሆ መራኽብ ድማ ክንድዚ ዓይነት ክነሰንሲ ብብርቱዕ ንፋስ እናተኸበባ ናብቲ ፍቓድ መራሒ ዘድልዮ ብንእሽተይ ልሳን እየን ዘቃንዓ ከምኡ ድማ ልሳን ንእሽቶ እንከላ ንእሽቶ ኣካል እያ እሞ ብዓብይ ነገር ትምካሕ እነሆ ንእሽቶ ሓዊ ክንደይ ዓብይ ዱር ዘይተነድድ ልሳን እውን ሓዊ እያ ዓለም ኣመፃ እያ ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተፈርክሶ ኣላ ንመዘወር ንብረት ከዓ ተንድዶ ብሃነም እውን
ዝነድድ እዩ እዚ እንታይ ድብለድና ደሎ ኣብተን ቀዳሜት ደላሲ እታ መጠንቀቕታ ዝበና ደሎ መምሃራን ክትኮኑስ ኣይትለዩ ዝብለና ደሎ ቀዳማይ ነገር ትዕቢት የምፅእ እዩ እቲ ትዕቢት ከዓ ሓደ መምህር ብፍልጠቱ ክዕበን ንኻልኦት ክንዕቕን ኣይግብኦን እዩ ተኻልአይቲ ከዓ ግብዝና እያ ነቲ ዝምሁሮ ነገር ባዕሉ እንተ ደኣ ዘይገብሮ ኮይኑ ኣብ ቅድሚ ኣምላኽ ግቡዝ እዩ ማለት እዩ ታሳለሰይቲ ንኻልኦት ምንዓቕ ብጌጋ ትምህርቲ ወይ ብሕማቕ ኣብነት ንኻልኦት ከስሕት ይኽእል እዩ ማለት እዩ ምክንያቱ እቲ ደይ ተፅሓፈ እንተ ደኣ ተንብብ ኮንካሲ ብጌጋ እንተኮይኑ ኢትስ ኦኬ ግን ፈሊጥካ ንኻልኦት ኣብ ሕማቕ ከተወድቕ ኢልካ እንተ ደኣ ትገብር ኮንካ ግን እዚ ዓብ መጠንቀቕታ እዩ ዝህቦ ሕጂ እታ ፍፁም ዝብሎ ነቲ ሰብ ግን ፍፁም ሰብ ማለት ሓጢኣት ዘይብሉ ማለት ኣይኮነን እንታይ ደኣ ብስለት ዘለዎ ወይ ከዓ መንፈሳዊ ዕቤት ዘለዎ ዝፍትን ኩል ግዜ ኮነ ኢሉ ሕማቕ ዘይገብር ስለምንታይ ከ ንምንታይ ኢና እታ መልሓሲ መዐቀኒ ትኸውን ደላ መዐቀኒ ምክንያቱ ልሳን ነቲ ኣብ ውሽጥና ዘሎ ተንፀባርቕ ስለ ዝኾነት ሕጂ ብዙሓት መምሃራን ክትከውን የብልናን ከመይሲ ዝኸበደ ፍርዲ ክንቅበል ኢና እዩ ዝብል ኣሎ ምሳሌታት ከዓ ነዚአን ሰለስተ ሂብና ኣሎ ልጓም ፈረስ በቲ ናይ ፈረስ ዘሎ ልጓምሲ ናብ ድላይካ ክጠውዮ ትኽእል ኢኻ ናብ የማን ናብ ፀጋም ወይ ከዓ ኮንትሮል ክትገብሮ ትኽእል ኢኻ እዚ ከዓ ልክዕ ከምኡ መርከቡን በታ ንእሽተይ ስካን ዝብልዋ ወይ ከዓ መዘወሪት ዘላታሲ ናብ ድላይካ ክጠውያ ትኽእል ኢኻ ዓባይ ክንስሳስ በታ ንእሽተይ ናብ ድላያ ክጠውያ ይኽእል እዩ ካፕተን ማለት እዩ ልሳን ከዓ ልክዕ ከምኡ እያ ምብላ ሓንቲ ንእሽተይ ተኽሲ ሓዊን ዓቢ ጫካ ተንድዶ ምክንያቱ በታ ቃል እስኻ ዝበልካዮም ሰብ ክትቀትል ትኽእል ኢኻ በታ ቃል ዝበልካዮም ከዓኒ ሰብ ከተድሕን ከዓ ትኽእል ኢኻ ስለዚ ክንጥንቀቐላ ይግባአና እዩ ዝብል ኣለና ካብ ኣቦታትና እውን ዮሃንስ ኣፈወርቂ ከምዚ ይብል ልሳንካ ከም ሓደ ዘይተገርሐ እንስሳ ወይ ከዓ ከምዚ ናይ ኣራዊት እንስሳ ዘይተኣሰረ ማለት እዩ እንተ ደኣ ኮይኑ እንተ ዘይተኣሲርካዮ ንኩሉ ነገር ከተዕንዎ ትኽእል እያ ነቲ እንስሳሲ እንተ ደኣ ኣብ ገዛኻ ኣሎ ዘይተኣሰረ ተኮይኑስ ንኩሉ ነገር ከዕንዎ ይኽእል እዩ ይብል ስለዚ ከምዚ ክንጥንቀቕ ይግባአና ማለት እዩ ልሳናስ ብቐሊል ክንሪኦ የብልናን حوالي قدس باولوس نزام عرف زيها بخمسي إلو إيو زجمرة أحواتي نحنا ممهران زجاجة فرج خام نقبل فليسكم علىهم بزحات ممهران أي تخونن بمبال بخبيت ما تنقطع يمعدنا إزيد ما قالنا بفل لايك أن خالقت إن مرولك قال كسع كندي حلفنت كم زلنا يرد نحايلي إذا إشت أكل إذا نمجلات دما سلسته حيالات مسالتاته تن حج قالت أن زت أنا حكو مالتيو بتاعت عبد الله عن كيرنا زيت الجزاء كفاءات زيت الجزاء ويكا كفاءات ويكا من حاس كانت ترى ديت كده كلهم انسساتات يقولوا للسانجن حدا أقوى كجات أيك إلني إذا خاب من تأينا خم هنجرا ويكا من تأينا خن حزان خيل ترى إلنا جن بأملاح ويكا بمنفس قدس ترحيب منش بركاتن مرجم تخون كنساء بقى نقولتان نعبون نودس بقى أو نتهم بمثلي أملاخ التفوتر سبات نرجم سلازي كم زخن جبر أيجبر أناني مخنياتو من تأسس صريح حساسي نودس سنت راح نترى أخوي ناسي كم هنت كمان لا هنا نجبر نخلون مثلي تاتي هبو يوم مخنياتو ناي بتخسيان دخونا أقحاسي أبغى زانا خينا نقوم له أي نخيلنا مخنياتو نبتخسيان يتوان لسنا ناخا لككم إيو نحنا أنت أخ نودسولو لنا كم كريستيان مثلا ترى كوينا تجبأنا خوينسي نخالق كنت كملو أي جبأنا كمون مثال يبنا كاب حد عين ويني ويك عين ماي تعمل مريرن كويس أي كإرني زي أب سلسته عصر تحرر الله مالتي سنت جورجوس نايس خمزي يقولوا أفكا منشي تقولت ديو ويس منشي تعرفي إتي كابو زوجت قال نتي أوش اللي بخازلو إيو زنت صبارة هدي أوش تخان ترى أتصبق نجار له of course تصبق نجار كتبلي أوش تخان ترى حماق نجار له يعني ويك دخمت انت الله كهونها نت دخمت نات كأخذت صوارق مالتي هدي سبس قالي إني ويسب كم زيلوني لنا ولا باي جميلكم كم انت الآن بالكوين ناسي نحن أنا وشتنا أنا نتصوارق دلنا مالتي سلازم خنتنك أقبعنا ويك أنا نفسنا خن مرمر يقبعنا أنا خابزون نت أيكم كون دقيمة دقاقيمة يزبلكم دلهم مهناتو I want you to understand كل ناسي
ነፃ ይኮናን ወላ ሐዋርያ ጳውሎስን ከምዚ እዩ ዝብለና ፍቃድ ሲ ኣሎኒ ምግባር እቲ ሰናይ ግን ሲኢነዮ ኣለኹ እሞ ነቲ ዝደልዮ እከይ ገብሮ ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ ስለዚ ኣባይ ማለት ኣብ ስጋይ ሰናይ ከም ዘየልዎ እፈልጥ ኣለኹ እዚ ከዓኒ ኣብ ሮሜ ምዕራፍ 7 ካብ 18-19 እዚ ከዓ ኣብ ኩላትና ዘሎ እዩ ማለት ግን ነዚ ስቂልና ክንቅበሎ የብልና ንስዓታ ብስለት ከተብለካ ትኽእል ክትቀበሎ የብልካ መዓልታዊ ክትቃለሶ ኣለካ ምክንያቱ ናይ ሸይጣን ነገር ስለ ዝኾነ መዓልታዊ ክትቃለሶ እዚ ግን ከምኡ ምዃነይ ፅቡቅ እንተ ደኣ ትብል ትኮንካ ግን ካብኡ ተፈሊኻ ኣለካ ማለት እዩ ሐዋርያ ቅዱስ ጳውሎስ ነቲ ኣብ ልሳን ዝርከብ ዘይምስሉነትን ድርብ ባህሪን የጉልሕ ልሳና ግና ሓደ እኳ ክገጥኣ ኣይክእልን እዩ እዚኣ ዘይትዕርፍ ክፋእ መርዚ ዝመልኣ እያ ምባል ብዘይ ሓገዝ ኣምላኽ ልሳና ምግታእ ክሳዕ ክንደይ ከቢድ ምዃኑ ይገልፅ እዚኣ ኩላትና ክንርዳኣ ዝግብአና እዩ ባዕልና ክንገብራ ኣይንኽእልን ብዘይ ሓገዝ ኣምላኽ ልሳና ምግታእ ክሳዕ ክንደይ ከቢድ ምዃኑ ይገልፅ እቲ ዝኸፍአ ድማ እቲ ኣብ ቁፅሪ 9-10 ዘሎ ግብዝና እዩ እቲ ቀንዲ ክፉእ ዝብሎ ከዓ ነዚ እዩ በታ ሓንቲ ልሳን ንፈጣሪ ነመስግኖ በታ ልሳን እቲኣ ድማ እቲ ብመልክዕ ኣምላኽ ዝተፈጥረ ሰብ ንረግብ ኣሕዋተይ እዚ ከምዚ ዝኸውን ኣይግባአን እዩ እዚ ከምዚ ክኸውን ኣይግባአን እዩ ብምባል ድማ እዚ ኣብ ሂወት ሓደ ክርስቲያን ቦታ ከምዘይብሉ የጠንቀና ክርስቲያን እንዳበልካ ብዘይ ክርስቲያናዊ ተግባር እንተ ደኣ ትገብር ኮንካ እዚ ትጋጊ ኣለካ ማለት እዩ ኩላትና ካብዚ ከምዚ የድሕነና ነቲ እንድሕር ፈሊጥናዮ ከዓ እታ ቀንዲ ከዓ እንድሕር እሳ ኮይና ድኽመትና ፈሊጥና ክንፅልየላን ዋላ ንሰባት እውን ፀልዩልና ክንብልን ይግባአና ማለት እዩ እቲ ፀገም ኣብ ልሳን ጥራይ ዘይኮነስ ኣብቲ ምንጪ ማለት ኣብ ልብና ምዃኑ ንምርዳእ ካብ ሓደ ዓይኒ ማይ ጥዑምን መሪርን ማይ ይፍልፍል ድዩ ኣይከኣልን እዩ ምክንያቱ እታ ውሽጥኻ እንተ ጥዒት ኮይና እቲ ኩሉ ተውፅኦ ነገር እውን ጥዑይ ክኸውን ይኽእል እዩ ከም ስጋ ለበስ ግን ኣይትጋገን ማለት ኣይኮነን ምክንያቱ ፍፁም ሰብ ዝብሎ ፍፁም ማለት ብቃል ጥራሕ ሓጢኣት ዘይብሉ ማለት ኣይኮነን ብስለት ዘለዎ ወይ መንፈሳዊ ዕቤት ዝገበረ ማለት እዩ መንፈሳዊ ዕቤት ከዓ መዓልታዊ ኢና ንውስኽ ወላ ብሰዓት እውን ተበልና ዝጋነን ኣይኮነን ምክንያቱ መዓልታዊ ሲ ኩሉ ግዜ ፀሎት ንገብር ነቲ ድኽመትናትና መታን ከልግሰልና ወይ ከዓ ክሕግዘና ነቲ ፅቡቅ ነገር ንገብሮ ዘለና ከዓኒ ኣፀቢቕና ዝያዳ ፅቡቅ እንዳገበርና ክንከይድ ማለት እዩ እቲ መልሲ ንፁር እዩ ልብና ምስ ዝነፅህ ቃልና እውን ንፁህ ይኸውን ማለት እዩ ልብና ምስ ዝነፅህ ቃልና እውን ንፁህ ክኸውን እዩ ማለት እዩ ምድራዊ ጥበብ ምንጫ መሪር ቅንኣትን ስሳዕን ሻራን ነብሳዊት ፍትወትን እያ ፍሪኣ ከዓ ህውከትን ከፋእ ግብርን እዩ ሐዋርያ ቅዱስ ጳውሎስ ቅዱስ ሐዋርያ ያዕቆብ ቅሬታ ከምዚ ኢሉ ይፅዋዕ ምድራዊት ስጋዊትን ሰይጣናዊትን ይብላ እታ ምድራዊት ዝኾነሲ ስጋዊትን ሰይጣናዊትን እያ ሰማያዊት ጥበብ ግን ከምዚ ይብላ እታ ካብ ላዕሊ እትመፅእ ጥበብ ግና ቀደም ንፅህቲ እያ ድሓር ከዓ ሰላማዊት እያ ልምእቲ እያ እሺ እትብል ምሕረትን ሰናይ ፍረን ዝመልኣ ኣድልዎ ግብዝናን ዘይብላ እያ ኣቦታትና ቅዱስ ይስሐቅ ከዓ ሴራዊ ከምዚ ይብል ናይ ሓቂ ጥበብ ብብዙሕ ፍልጠት ዘይኮነስ ብትሕትናን ብለዋህ ሂወትን ምንባር እያ እትረጋገፅ ሕጂ እቲ ቃል ትብሎ ጥራሕ ደይኮነሲ ብሂወትካ ተርእዮ ኢኻ ብቃልካ ምባል ንኩሉ ሰብ ቀሊል ነገር ክኸውን ይኽእል እዩ ከምዚ ዘይትገብር ከምዚ ዘይትገብር ከምዚ ዘይትብል ክትብል ትኽእል ኢኻ ግን ብተግባር ዝገብሮ ሰብ ተደኣ ኮይኑ ግን ኣብ ሂወቱ ዝነብረሉ ተደኣ ኮይኑ ናይ ብሓቂ መምህር ዝበሃል ንሱ እዩ እምበር ኣብዚኣ ወፅአ ናይ ዘንበብክዎን ኣነ ከምኡ ገብር ማለት ኣይኮነን ወይ ከዓ ኣነ ናይ ነፍሲ እየ ክብል ዝኽእል ይፍትን ይቃለስ ግን ከም ሰብ መጠን ከዓ ትጋጊ ግን ኣብቲ ጌጋኻሲ ኩሉ ግዜ ክትነብር የብልካ እምበር እንተ ደኣ ትቃልስ ኣለኻ እንተ ደኣ ትገብር ኣለኻ እቲ መንፈሳዊ ዕቤት እንተ ደኣ ተርኢ ኣለኻሲ ናብቲ ፍፅምና ከም ትበፅሕ እውን ተስፋ ይህበና እዩ ምክንያቱ ሓንሳ ምስ ተጋገኹም ሲመይትኩም ኢኹም ወይ ተሪፍኩም ኢኹም ኣይብለናን ስለዚ ኢና ከዓ ኩሉ ግዜ
ካብቲ ጌጋና ብንስሓ ተመሊስና ምስ ኣምላኽና ተዓሪቕና ናብኡ ክንፅጋዕ ከም ንኽእል ከዓ ክንፃወር ይግባአና ማለት እዩ። እቲ ኣብ ልሳንና ዘሎ ፀገም መሰረቱ ኣብ ልበና ምዃኑ ይገልፅ። ስለዚ ኣብ መንጎ ክልተ ዓይነት ጥበብ ዘሎ ፍልልይ የርእየና። እታ ምድራዊ ጥበብ ኣብ ቁፅሪ 14 ከም ዝበሎ መሪር ቅንዓትን ሻራን ዘለዋ እያ። እዚኣ ከዓ ካብ ኣምላኽ ዘይኮነት ምድራዊት ስጋዊት ሰይጣናዊት እዚኣ እያ። ፍሬኣ ድማ ህውከት ኩሉ ዓይነት ክፋእ ግብሪ እዩ። ብኣንፃሩ ግን ነታ ካብ ኣምላኽ እንቕበላ ሰማያዊት ጥበብ ኣብ ቁፅሪ 17 ተፃሒፋ ዘላ ንሳ ንፅህት እያ፣ ሰማያዊት እያ፣ ብምእቲኣ ምሕረትን ሰናይ ፍረን ዝመልኣ እያ። እዚኣቶም ፍረ መንፈስ ቅዱስ እዮም ይብለና እዩ። እዚ ይድገም ይደሎ መጠቃለሊና ናይዛ ምዕራፍ 3 ከምዚ ይመስል። ልሳን ንሂወት ንምህናፅ ወይ ንምፍራስ ዝኽእል ሓያል መሳርሒ እዩ። ምግታእ ድማ ብሓገዝ ኣምላኽ ብስለትን ዝከኣል እዩ። እታ ምግታእ ንብላ ናብ ዓይና ክንተኩር ዝግባአና ማለት እዩ። ብኸመይ ኢና ክንገትኣ ንኽእል፣ ብኸመይ ኢና ክንእርማ ንኽእል ተደኢልና ከዓኒ ብሓገዝ ኣምላኽን ብስለትን ዝከኣል እዩ። እዚ ከዓ መንፈሳዊ ዕቤት እዩ ይብሎ። ጥበብ ንልሳና ዝቆፃፀር እቲ ኣብ ልብና ዘሎ ጥበብ እዩ። ልብና ሰማያዊ ጥበብ ምስ ዝመልእ ልሳና ንሰላምን ንፅድቅን ይመርሕ ማለት እዩ። ልብና ብምድራዊ ጥበብ ምስ ዝመልእ ግና ልሳና ከም ሓዊ ንዕንወት ትመርሕ ማለት እዩ። እዛ መዕረፍ እዚኣ ቃልና ነፀብራቕ ናይቲ ኣብ ልብና ዘሎ ምዃኑ ትምህረና። እቲ ፀገም ኣብቲ ኣካል ዝኾነት ልሳን ጥራይ ዘይኮነስ ኣብቲ ንዓና ወይ ከዓ ንዓኣ ዝእዝዛ መንፈስ ጥበብን እዩ። ንዓኣ ዝእዝዛሲ ካብ ልቢ ዝወፀ እዩ። ነታ ልሳን ትዛረቦ ደላሲ ካብ ልቢ ዝወፀ እዩ። ስለዚ ሓዋርያ ቅዱስ ያዕቆብ ናይ መሰረታዊ ለውጢ ይፅዋዕና ኣሎ። ክንቅየር ተደኣ ኮይናሲ ነቲ ውሽጥና ኢና ክንቅይሮ ዝግባአና ቅድም ንልሳንና ምቅያር ማለት እዩ። ውሽጥካ ፅቡቅ እንተደኣ ኮይኑ ካብኡ ድወፅእ ከዓ ኩሉ ፅቡቅ ክኸውን እሞ ንሕና ብፅቡቅ ክንምላእ ይግባአና። እዚ ከዓ ተንቲኑና ኣሎ። ከመይ ጌርና ኢና ናብ ኣምላኽ ክንቀርብ ከም ዝግባአና ኩሉ ተንቲኑና ኣሎ። ስለዚ ከምኡ ክንገብር ኣምላኽ ይሓግዘና። ልብና ብናይ ዓለም ቅንኣትን ሻራን ዘይኮነስ በታ ካብ ላዕሊ እትመፅእ ሰማያዊትን መሓሪትን ጥበብ ክትመልእ ኣለዎ። እዚ ምስ ዝኸውን ጥራይ እዩ ልሳንና መሳርሒ በረኸትን ህንፀትን ክትከውን እትኽእል። እዚ ናይ ብሓቂ ክነስተውዕለሉ ዝግባአና እዩ። ኣነ ከንብቦ ከለኹ ወይ ነዚ ከዳለዎ ከለኹስ ከመይ ጌርካ እሞ ክትብሎ ደይኮነ ነገር ኢኻ ትብል ዘለካ ኢኻ ትብል ንነብስኻ ነው። ግን እዚ ንትምህርትና ኢሉ ዝተገበረ እዩ። በዚ ኢና ከዓ ክንምራሕ ዝግባአና፣ በዚ ኢና ከዓ ካብቲ ጌጋና ክንምለስ ዝግባአና እሞ ኣምላኽ ይሓግዘና። ነዚ ክንገብር ንኽእል ብዕኡ ጥራሕ እዩ። ናብኡ እንተተፀጊዕናሲ ዝሰኣኖ የሎ ናይ ብሓቂ ክንገብሮ ንኽእል ኢና። ንነብስኻ ምሕታት ኣነ ንነብሰይ ሓታ ንስኻትኩምን ከምኡ ትሓትዋ ኢኹም። ሎሚ ዘረባይ መብዛሕትኡ ግዜስ ንካልኦት ይሃንፅ ድዩ ወይስ ከም ሓዊ እዩ ዘቃፅል? ስቕ ምባል ትመርፀሉ ግዜ ኣሎ። እንተደኣ ሕማቅ ኮይኑ ዝወፅእ ሕማቅ ንስማዓካ ኣሎ ስቕ ምባል ይሓይሽ። ካብ ምዝራብ እንተደኣ ዝጎድእ ኮይኑ ነቲ ሰብ ድሕሪ ሕማቅ ስማዓካ ኣሎ ደይ ምዝራብ ሓይሽ። ኣብ ወሳናተይ ወይ ከዓ ኣብቲ ዝገብሮ ውሳነ ዝገብረሉ ግዜታሲ ርክባተይ በየናይ ጥበብ ዝምራሕ በቲ ሰማያዊ ድዩ ልምጠቲ ዘለዎ ወይ ከዓ ናይ ኣምላኽ ዝኾነ ነገር ወይስ ብምረትን ቅንኣትን እዩ? እቲ ክዛረብ ከለኹ ካብ ምንታይ ተበጊሰ እየ ዝዛረብ ዘለኹ? ካብ ሕርቃን እንዴ? ሓደ ግዜ ኣዘራርባና ምናልባት ናይ ሕርቃን ክመስል ይኽእል እዩ፣ ባህርያትና ክኸውን ይኽእል እዩ። ግን ባህርያቱ እንዲሁ ኢልካ ክትገድፎ ዝከኣል ኣይኮነን። ምክንያቱ ከምኡ እዩ ዝብለና ዘሎ ካብ ውሽጢ ዝመፀ ኢዳ እምበር ናይ ደገ ኣይኮነን። ኣነ ብዛዕባ የዛረብ ዘለኹ ብዛዕባ ካልእ ኣይኮንኩን። ኣነ ከስተንክን ከለኹ ናተይ እየ ዝብል ክስቶ ከምዚ ኢሉ እንተደኣ ይብል ኣለኹ ኣብኣ ይነብር ኣለኹ ማለት እዩ። እዚ ነቲ ዝተምሓርናዮ ቃል ኣምላኽ ናብ ግብሪ ንምውዓል ዝሕግዝ ናይ ውሽጢ ምርማር ፃውዒት እዩ። ትምህርቲ ሓዋርያ ቅዱስ ያዕቆብ ንድሕሪት ዘይኮነስ ንቅድሚት ንመዓልታዊ ሂወትና ዝምልከት እዩ። ነዘን ሕቶታት እዚአን ብቅንዕና ምምላስ ኣብቲ ብቃልን ብግብርን ኣምላኽ እነኽብረሉ መንፈሳዊ ጉዕዞ ክንዓቢ ይሕግዘና። እቲ ናይ መወዳእታ ዕላማ ልሳናን ሂወትናን ነፀብራቕ ናይቲ ካብ ላዕሊ
እትመጽእ ጥበብ ክኸውን እዩ ዝግብኦ እሞኒ ኣምላኽ ይሓግዘና ጽኒኢልኩም ስለ ሰማዕኩምን ከዓ ኣብቲ ኩሉ ነገር እትገብርዎ ሰናይ ዝኾነ ነገር ጽኒኢላ ስማዕኩም እግዚኣብሔር ጽኒኢሉ ይስማዓኩም ንኣኻትኩም ይቀበለልኩም ንመልእኽቲ ቅድስቲ ቤተ ክርስቲያን ጽኒኢልኩም ስለ ሰማዕኩም ከዓ ኣብ ትገብርዎ ጸሎት እግዚኣብሔር ጽኒኢሉ ይስማዓኩም ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ይቀኒየለይ ንዝመሃረናን ዝገሰጸናን ልዑለ ባህሪ እግዚአብሔር አብናኽና ክብርን ምስጋናን ይብፅሓዮ ንሓውና መምህር ተኽሉ ድማ ስለቲ ዝመሃረና ሰፊሕ ትምህርቲ እግዚአብሔር አምላኽ ቃል ሕይወት የስማዓልና እሺ ካብዚ ብምቕጻል መዝሙር ካብ ጉባኤ ክህልወና እዩ ሓውና ዲያቆን ግርማ ኢድካ ሓፋፍ ኢልካ ኣለኻ መስለኒ የቕሬታ مساعد خير مزمور على تني كلا عدها تقينا جن دحين فقط كذا فعلي ديكون حاول ሎሚ ሓውና ዲያቆን ሳሙኤል ክዝምረልና እዩ ንመጀመርቱ ግዜ ስለዝባል ንዕድል ኮበይ የቕሬታ إنه صبوا ده እሺ ቴንክ ዩ እሺ ሓውና ዲያቆን ሳሙኤል እግዚአብሔር ይብራሃልካ ዲያቆን ሓወይ ኣነል ቃልዮት እሺ بسم አብን ወልድን መንፈስ ቅዱስን ሓደ ኣምላኽ ኣሜን ኩሉ ትኽእል ኢኻ ኢላ ክዝምረ እግዚአብሔር ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ከዘንቱ ወልኩምሲ ዝተገበረለት ኣቱም ደቂ ቆሪዕ ቅረብ እንዶ ናባይ ኣብ ድኻመይ ሓይሊ ሙርኩስ ኮይኑ ንባ ደስታ ዝተነጽፎ ረጊፀ ዕምባባ ዓቢ ነገር እግዚአብሔር ገይሩለይ ዳሓጒሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ይኾነሉ ደኣ ይሰምር ሓሳቡ ባኻ ዝውከል ኣይሓፈረን ኩሉ ተገይሩለይ ርኤ እነኹ ምስክር ብጥዑም ዝማሬ ፍጹም ይሰራሰር ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ነዚ እዩ ነይሩ ናይ ንስነት ሕልመይ ፈጺምካዮ ጎይታይ ጨቢጠ ራእየይ ሽሻይ ቀሪበየ ዳሰይ ሰሊምዮ
እቶ ብበረኸት ጎዶሎ ይምልአዮ ዓቢ ነገር እግዚአብሔር ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ኣይርበሽን ልበይ ዝኣምኖ ኣለኒ ሓቂቕ ማይ ዝልውጥ ናብቲ ምዉዝ ወይኒ ሰሚሩለይ በቃ በሲሑ ናይ ልበይ መለሳዊ በቱ ፈንየ የእልልታ ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘላለም ንዓኻ ከመስግን ኣሜን። ስለ መዝሙሩ እግዚአብሔር ተኸበረን ይኹን። ስለ ዝተዋህበን ዕድል የመስግን ዲያቆን ሓወይ። እንኳ ሓጎሰና ዲያቆን ወደይ አሜን። እንኳ ሓጎሰና አቡነ ዲያቆን ሳሙኤል ዝማሬ መላእክት የስምዐልና ኣዝያ ጥዕምቲ መዝሙር ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቅሪ እንዲኻ ንዘለዓለም ንዓኻ ከመስግን ኢሉ ንእግዚአብሔር ኣምላኽ ዝለመናዮ ዘበለ ኩሉ ከም ደይከልአና ግዚኡ ሓልዩ ነዊሕ ዓመት ተጸበናዮ ብርኪ ዝኸፈልናሉ ትምኒት ንእስነትና ኩሉ ነገር እግዚአብሔር ከም ዝህበና እሞ ስልዩ ከነመስግኖ ከም ዝግባእ ኣዝያ ዓሚቕ ትሕሶ ዘለዋ ቃል ብቃሉ ብምሉእ ካብ መፅሓፍ ቅዱስ ዝተወስደ ትሕሶ ዘለዋ ጥዕምቲ መዝሙር እያ። አቡነ ዲያቆን ሳሙኤል ዝማሬ መላእክት የስምዐልና። እሺ ካብዚ ብምቕፃል ነዛ መዝሙር ብጥቕሲ ካብ መፅሓፍ ቅዱስ እናጠቐስና ከነስተንትና መድረክ ናብ ጉባኤ ኣለና ዶ? እዛ መዝሙር ቃል በቃላ ካብ መፅሓፍ ቅዱስ እያ ተወሲዳ መን ዲኹም ኢሉ ኩሉ ትኽእል ኢኻ ድበለ ኢዮብ 42 ቁጥሪ ክንደይ ዲያቆን ሓውና? ከተንብበልና ዶ ወይስ ትዝውር ኢኻ ዘለኻ? እሺ ሓፍትና እልልታ ኸ ኢዳ ሓፍ ኣቢላ ኣላ ንሳ እንድሕር ኮይና ጥቕሲ ከተንብብልና ካልኦተን ኣላትኒ ግን ከንብባ ኸእለ ክልቲአን ኣንብቤን። እሺ ኢዮብ ምዕራፍ 42 ፍቕዲ 2 ኩሉ ከም እትኽእልን ነቲ ዝመደብካዮ ካብ ምግባር ዝኽልክለካ ከም ዘይርቦን ሕጂ ፈለጥኩ። ካልኦተን ከዓ ካልኣይ ዜና መዋዕል ምዕራፍ 20 ፍቕዲ 6 ከምዚ ዝስዕብ ኢሉ ከዓ ጸለየ ኦ እግዚኣብሔር ኣምላኽ ኣቦታትና ንስኻ ዶ ኣይኮንካን ኣምላኽ ሰማይ እዚ ንኩለን መንግስትታት ኣህዛብ ዝገዝእ ድማ ኣይንስኻን ዲኻ ሓይልን ስልጣንን ከዓ ኣብ ኢድካ እዩ እሞ ክቃወመካ ዝኽእል የልዎን። አሜን። ቃል ሕይወት ተስማዕልና።
መጽሐፈ ኢዮብ ምዕራፍ 42 ቁጥሪ 2 እታ ካልአይቲ ከዓ ካልኣይ ዜና መዋዕል ምዕራፍ 10 ቁጥሪ 6 ክልቲአን ንኣምላኽ ዝኽልክሎ ድቃወሞ ከምዚ የለ ካልኦት ተስማዕልና ሓውና ዲያቆን ግርማይ ከምኡውን ሓፍትና እልልታ እሺ ካልኦት እስኪ ምዛ መዝሙር ተኸይድ ጠቕሲ ኦኬ ሓንቲ ጠቕሲ ኦኬ ሓውና ዲያቆን ግርማይ ቃል ህይወት ተስማዕልና ይቕሬታ ንዲያቆን ሳሙኤል ኢና ሂብና ሎሚ እታ ክዝምራ ዳሓሰበ መዝሙር ግን ሰዲድልና ኣሎ ብዚ ሜሴጅ ኣብ ውሽጢ ክንሪኣ እንድሕር ንኽእል ኮይና ፕራይቬት ሜሴጅ እዩ ምዛ ትምህርቲ ትኸይድ ብዛዕባ ልሳን ቃል በቃላ ነዛ ናይ ሎሚ ትምህርቲ ትገልጽ መዝሙር እያ ነይራ ቃል ህይወት ተስማዕልና ሓውና ዲያቆን እሺ ኣቦና ኤርምያስ 32 17 መነን ብበልና ኤርምያስ 32 17 ካብ ጉባኤ መነን ብበልና ትንቢት ኤርምያስ ምዕራፍ 32 17 تنببعدو تنبيقون حوي شماما رزنت دقاء إرمياس وتنبيت إرمياس تنبيت إرمياس معرف تنديل كان 32 ቁጥሪ 17 قال يسمع لنا እግዚአብሔር አምላኽ እንሆ በቲ ዓብይ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ ንኣኻ ዘይከኣለካ ነገር የልቦን ኣሜን ኣሜን ኩሉ ከም ድከኣሎን እግዚኣብሔር ኤርምያስ 32 17 ኣቦና ቃል ህይወት ተስማዕልና ከምኡውን ማማረ ሰነት እሺ ካልኦት ነዛ መዝሙር ትገልጽ ጥቕሲ ዘዳለና እንተሃሊና ዲያቆን ሓዊ እሺ ሓውና ዲያቆን ሳሙኤል መዝሙር ዳዊት ምዕራፍ 13 ቁጥሪ 6 እሺ እግዚአብሔር ሰናይ ገይሩለይ እሞ ምስጋንኡ ክዝምር እየ አሜን መዝሙር 13 ቁጥሪ 6 ካልኦ ተስማዕልና ሓውና ዲያቆን ሳሙኤል ሓራይ ጊዜና ክንጥቀመሉ ነቲ ሎም ዝተማሃርናዮ መልእክቲ ያዕቆብ ምዕራፍ 3 ካብ ቁጥሪ 1 ክሳብ ፍጻሜ ኢና ተማሂርና ሎሚ ኣዝዩ ዓሚቑን ሰፊሕን ትሕዝቶ ዘለዎ ቃል ኣምላኽ ኢና ተማሂርና ቀፂልና ጉባኤና ነዚ ሎም ዝተማሃርናዮ ካብ ጉባኤ ከነስተንትን ቁጥሪ ክንዲዚኣ ውፅለ ይበሉኒ እዚ ናይ መምህር ተኽሉ ዘዳለዎ ካብኡ እናርኣኹም ከተስተንትኑ እንተደሊኹም በብርእስቱ በብጥቕሱ ስለ ዘለና ሎሚ እንታይ ተማሂርና እንታይ ተረዲእና እንታይ ኣስተንቲና
لو مستمهرنا مس قبائي حسابنا شير نكبر دياقوني كفتن موت حق زني شما ما رزنا زعبير دقفنا معنتي بتعمي دستنت النجاري وناي ملحس ناس ومريري ملحس كبهال سمعوغن كم لومي جيري استبهيل الله نستمع غيراني فلتن نيشتي كنسا عبي بدلن عبي طفاتن عبي أبسان تقبر مخانا لو معنتي استنتيني بزح تردياتني أمو እግዚአብሔር حجزنا ملحسنا لقوان كنقبرلو بملحسنا سب كنقتلن كنمحرن كم نخيل نفلطو خنستناس كندلوم جيرا ግን አይስከፈትን እሞ እግዚአብሔር يحجزنا يدقفنا آمين نقبرلان ملحسنا آمين آمين قالوا تسمع لنا طبق استنتنيو عزيز أغيطو بزح أبنت تغستاتن ناي بوتات بهيلاتن نعم تأقلي توايو طبق خستبيلك طبق استنتينكي ملحسنا كساب كندي تصدفنا بحاوة تدربن مدحان تمتصن مخانا عزينا خنتنك كم سقبنا تماهرنا قالوا تسمع لنا ما مرزنت الشيخ علوت ديكون حوي سبت زي هاللي أنا حاولنا ديكون እግዚአብሔር ይመስገን ስለዚህ ነበረና ጊዜ آمين እተኽነ መሃሮ ጽናሕናስ ብሓቂ ኣብ መንፈሳዊ ህይወትካስ ለውጢ ዘምጽእ እዩ ማለት እዩ آمين ሓደ ካብቲ ኣብ ህይወትካ ፍረ ትፈርዮ ብፍላይ ብኣፍካ ትዛረቦ ብፍላይ እዛ ክንመሃራ ጽናሕናስ እቲ ንዛረቦስ ክንጥንቀቐሉ ከም ዘለና ንኣንደበትና ክንገትእ ከም ዘለና ከምቲ ዘማራይ ዳዊት ንኣፈይ ቀፊር ግበረሉ ዝብሎ ዝነበረ ንኣፈይ ቀፊር ግበረሉ ከይብድል ንኣፈይ ቀፊር ግበረሉ ሕጂ ካብቲ ክንመሃሮ ጽናሕናስ ብዓቕምና ይንኽእሎን ኢና በቲ ሓይሊ ዝህበኒ ክርስቶስ ግን ክኽእሉ እየ ኢሉ ሐዋርያ ቅዱስ ጳውሎስ ንሱ የኽእለና እዩ ብዘይባኣይ ሓንቲ ክትገብሩ ትኽእሉ ኢኹም ስለ ዝበለና ኣብቲ ኤፌሶን ምዕራፍ 4 እውን ከም ንፈልጦ ወደ 29 ንሰማዓቱ ንበረኸት ንምህናፅ ዝኸውን ዝጠቅም ዘረባ ዳኣ ተዛረቡ እምበር ዘይጠቅም ዘረባስ ኣይትዛረቡ ተባሂልና በቲ ንዛረቦ ሰብ ከንዕኑ ንኽእል ሃገር ከንዕኑ ንኽእል ኣዝና ጥንቁቃት ከም ዘለና ተረዲኤ ብዙሓት መምሃራን ክትኮኑ ኣይትፍተው ይብል ነይሩ እሞ በቲ ትዛረቦ ንትዕቢት መምሃራን ኮንኩም ነቲ ትዛረቦስ ዘይትነብሩሉ እንትኾንኩም ክሳራ እዩ እጂ ኩልና ነፍስና ታባይ ጀሚርካ ክንርኢ ኢና ተማሂርና ሎ መዓልቲ እሞ በቲ ንዛረቦ ንእሽተይ ቃል ንዛረባ ንእሽተይ ቁልዒ ንሓዊ ንሓስር ኩሉ ከም ተንድሎ ልክዕ ሓዊ ከዓ ኸምያ የዕፅንቲ ሰብ ክሰበር ይኽእል እዩ እቲ ንዛረቦ እግዚአብሔር ይመስገን ሎ መዓልቲ ተማሂርና ኣለና ክነብረሉ ኣምላኽ يدقفنا حيلي هذا قالوا تسمع لنا نمر تغلين آمين حونا دياكون ساميل قالوا تسمع لنا كلت نقرات خستنتنا لا تصنيحو تقدميت بزعبا لساننا خنقت كم تداويت سيم اكزيو اقابيل عفويه وما اصو زاق ملكنا فريد بولو كان مزمور داويت تقيسو نافي كافير جبروليلو داويت أبونا يتصل خمس نبرك ساب كندي أقداس مخانو اللسان كان بأداب أبونا قدس داويد بسنة سرعات إجزابير تعجسخو بحماك كيزارب نعفو معزخو قبرلو تعجستي كقبرلو يتصلي نيرو بأندبتنا بزوح نقر كم نقود خم نقتل كسنتنا الناصنيح تخالي تخا بزحات ممهاران كتكونو آي تفتو زجاجة فردي كم تقبل فليتكم بزحات مهارا تكونوا أي تفتو بمبال نمنتاي خميلو إنما هاركا ممهار تراكي تخون بزي جبري
بخومي ممهاران كتكونوا أي تفتو بمبال إفيسون 4:19 ون تغيسلنا تنيحا حونا دياكون قالي وتسمع لنا الشيخ اللوت تعلم لي اشتري لعبة في الأخوة لكن حوي الشيء حفتنا أرجع لهم الهوات يسمع لنا الهوات يسمع لنا كبر نزقاب يرى عملاخنا يكون زي سمهرنا يو عبيت مرتيمو الو أنا خان اشتري أبا عندي كاستنتن تاني هيك كاب أفلي بلاتي بلينمو هو كم زال بلدنا حوناسي نقو أفنا قلينا الله أمسكنا الله بسلام حديرك بسلام توعلنا الكا زوت أنا كبقى ناسي لسانا تقاطعتيرنا بتقويتها زخبرلو محلتي سو زخبرلو كاب أفنا زوت نخلو زحقوس نخلو زخبرن بتحتنا بتعبيتن زي كونا مالتي زي عبايت مرتدا مهير عنها أمو تعب داسي لحني نتاز نبرهن واستقلال قالي وقت يسمع لنا قبل الإيه أمين آمين حفتنا أرجع لهم قالي وتسمع لنا صبغا سونتنيو جابير أملخ نعون زحقوس نعانا نبرخت زخون قال كنوس ملو معالتي እግዚአብሔር በጸጉ ይደግፈና ቃሌ ወተስማዕልና እሺ ካልኦት يكون حفظ لنا رأيدي كورو فتن እሺ እታ ታሽሙል ጊዜ ያቢለን ስክሪን ሙሉ ምን ተخريله اوكي الله ቀጥል حفتنا ፍሮይን أنا حاب أب نعرف 13 أستنتينمو أما أخذكم لبا ما استوعالي من إيو نسو خاء بسنايا كايدا بلوحات ناي ጥበብ ገይሩ ግብሩ የርኢ ኢሉ ሕጂ ክልተ ነገር እዩ ኣብ ዓለም ሕጂ ለባም እዩ መስተውዓሊ እዩ ክበሃል እንድሕር መንፈሳዊ ዘይብሉ ግን ኣብዛ መፅሓፍ ትብለና ዘላ እቲ ለባምሲ ቅንኢ የብሉን ታራ የብሉን እሱ ሕጂ እሱ ናይ ሓጢኣት እዩ ማለት እዩ ሕጂ ብዙሓት ለባማት ኣለውና ዘረብኦም ኩሉ ጥጡሕ ድበለ ከኣልዩ ዝኽእሉ ሰብ ማለት እዩ ግን መንፈሳዊ እንድሕር ዘይብሉ ግን እቲ ለባምነቶም ሙሉእ ኣይኮነን ኢሉ ተረዲእና ማለት እዩ ስለዚ እቶም ለባማት መስተውዓሊ ንብሎም ዘለና ቅንኢ ዘይብሎም ሻራ ዘይብሎም ኣብ መጨረሻ ኢሉ እሶም ብሰላም በቃ ናይ ሰላም ዘርኦም እዩ ዘሎ ስለዚ እቲ ቅንኢ እውን ሰይጣናዊ ኢልዎ ትግብዝና እውን ሰይጣናዊ ኢልዎ እሞ እዚኣ ኣስተንቲነ ማለት እዩ ኣምላኽ ሓግዘና ንመሃሮ ኣለና ቴንክዩ ኣምላኽ ባረኩም ኣስተንቲንኩም ኢልና ኣሎ አሜን ሓፍትና ፍሮይኒ ቃሌ ወተስማዕልና እግዚአብሔር አምላኽ በቃሉ መሰረት ክነብር በጸጉ ይደግፈና እሺ ካልኦት ስድራ እግዚአብሔር ጊዜና እንጠቀመላ ሎምንታይ ተማሂርና እንታይ አስተንቲና እንታይ አስተውዒልና ሓሳባትና ምስ ጉባኤ ነካፍል ዳቆኔ ሰናይት ሓንሳብኩም እሺ ሓፍትና ሰናይት እሺ ምዕራፍ 9:10 ተተሓዘ እዩ በኣ ጌርና ንጎይታናን ነቦን ንምርቕ በኣ ጌርና ነቶም ብምስሊ ኣምላኽ ተፈጥሩ ሰባት ንረግም ካብ ሓደ ኣፍ ረፍሲ ምርቓ መርገምን ይወፅእ ኣሕዋተይ እዚ ከምዚ ክኸውን ኣይግባእን እዩ ተተሓዘ ነገር እዩ ክልቲኡ ግን ግልፂ እዩ ኣምን ኩሎም ኢሎሞ እዮም ብኣፍና ፅቡቅ ናይ ቃል እግዚኣብሔር እንዳተዛረብና ግን እንደገና ድግማ ብኡ ጌርና ድማ ንሰባት ንረግም ክንጥንቀቕ ኣለና ምንም ብዙሕ ግልፂ ኣየድልዮን እዩ ግን ግልፂ እዩ በቃ ከም ዝበልዎ ሲ ፅቡቅ ክንዛረብ በቲ ፅቡቅ ኣፍናስ ኩሉ ሻዕ በቲ ፅቡቅ ንዛረቦስ ክንቅፅል ከም ዘለና ክንረግም ከም ዘየብልና ኣስተንቲን እዩ ማለት እዩ ከቢድ ቃላት እዩ 9:10 ንዓይ ማለት እዩ እሺ ቃሌ ወተስማዕልና ሓፍትና ሰናይት እግዚአብሔር ብምሕረቱ ይደግፈና ኣሜን ሃራይ 18 ደቂቃ ኣለና ቅልጥፍ ኢልና ጊዜና እንጠቀመሉ ነቦታት ምእንቲ ክንህቦምቲ
ተሪፉ ሎ ለጊዜ ቀዳምነት ንዓኹም እንታይ ተማሂርና ሎም እንታይ አስተንቲና ولا مصحف حزنا خنذكره منتي مصحف قدس نانببنا حسابنا هنجلط እሺ ጊዜና እንጠቀመሉ ህዝብ አምላክ ولا مصحف قدس معرف ቁጥር እንደዚህ አውጽልይ በሉኒ ኣብ ስክሪን ክገብረልኩም ኸለ ምናልባሽ እዚ ምስ መግለጺ ኮይኑ እንድሕር ምናልባሽ ንምርኣይ ይሸጊርና ሕራይ እምበር ስቕስቕ ኢልና እታ ግዜ ከይትኸይድ ምእንቲ እታ ግዜ ነቦታት ክህቦም እየ ኣብ መንጎ ድኾነ ሓሳብ ርእቶ ኣስተንትኖ ሕቶ ኣለኩም እሺ ሓውና ዲያቆን ግርማ እሺ እግዚአብሔር ይመስገን እዚያ መሀሪ ይህ ቦታ ተፈትሽ ንልሳና ንእትኩልቆ አሜን كل خاوي كان مهارة صنعنا سوالية تلمينك سارق زنبك زيادة مطرح الإيركة السارة الملكة وعها خمس السارة دخل تقولي زخون العملة لكن زوي ماركمو فإنتاي تقاصنا حدا ولا عذري ذا 4 زلاو ويسابق قدامي تعرض حاليا مخنياتو أحوات يزقد الفرد قبل نغبر فليكون بزحات ومحارة لا يتكونوا ينزل زاهر لبنا ناكل ناخذ كوزنا يلوم بذات المدينة أملاك المدينة رومي أبزبنا زلنا ترينا كلنا محرائنا فين ممهر ينتهي كل خاصة كمحرائي من لب ممهر على لب ممهر لب محرائي اللي ينتهي تسرحونا سماحية بدون بزيادة مالك كلنا مهارات لنا كلنا 7 إذا أنت سعيد بزيادة بس لا راح زين زمير ما تلاقي سمع إذنك أنت عايز بدنا نقول نزرع بدون بيتي نسمع عن كل تقاز بدنا بنصاري نزرع حنت زرع وسط ودي عشوائي بينا نحن نزرع هذه نزرع كل زلنا يا مالك زاوية طالما أنت قرنا قر زعبا هيوتنا زعبا حواتنا زعبا سبرانا نحن سيفيرس زعب راس جاخو قابلين أنا بتي حواتنا نفمر كأجزاء درس نفترو نسأل أكثر نسأل أكثر دوم أي برودو خيط رودو بلنا على زاوية لا فرقنا نتي ملك أجزاء نوزعك هم نفسنا فرزي بالرسيعنا حواتنا بله نستعرضهم ويمكن استعراضهم استفعال على النريم محمود زاجر نظارا مع أسجل يمكن تسلي قلنا ما يتزاحم فيها من ثانا من زيهم قواتنا زوا استفعال عليه صار كل سوى زاجر هذا تزريرا نيرسي ما مهاران تحسبنا ويقول بذل سامزي أنا أملاخ المسألة كنت صرف هذا كم سنبسلت كنت سام كنا كي ملسيدنا نحواتنا نزي كم زينا ممكن نصرف بعضناها زاوية رجس عزيز تزرعين يرسي ويتزرعين عن تزمن الناس أمين تكون تو ما أعتقد يا رازع يبغى إذا تستن في المسألة سمعت يعني سلزي زاوية كم تزبلنا على زاوية مالتي لسان ليش أتخون أقول مزحات شباب ما بقى نمسك أنتي أدفع نزار راجلنا سلزي كذا أنت لسان كا كل تقال وصفنا زاوية زي ما تقول أنا عملت وين
ደቂ ኢየሱስ ክርስቶስ ተኸይልና ከምኡ በቃ السبوع بس أبزيك حتى كل وقت خمسة ثمانة نير تقولين أنا أسر أنا أقدسين أقدسان كل مرة لساننا أكايدنا كل ما كرهنا زاهر نسبر كهول زاهر بداري ربع كتير نهي وقتنا بتعاملنا نهي وقتنا غيرتنا برهاك كان خوارنا أكايدنا أبدار وارن أنا ريو كندهر وعرفتنا فتوتنا كم لسنا عملنا مو زاهر ناتو نايبرهان ناتو مش عم تشوف الكل عادي يكون جالس تنتين ده بحاول زمان آمين حاونا دياكون قرمايك عليه وتسمع لنا حراي مسجزينا هنكيت تنتريفن دلواجزين نبوتات كومي مجمرتا أبيك الشي تسفهم نعم مدرخ كموتصنا يوم بدحريقا وبنا بملاك السلام مخرن معدان تكساتنا استنتونا نجيرهم بتصولت كعصولنا يما موداتا مدرخنا أبيك الشي تسفهم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። أنا كنت أقول إن دبلت شجرات النوع مو بح ساتفاي قالكم هم نمر يسمع لنا كلنا ثم سمعنا قبل بنا يحضروا ليش تكستمتن تغينا تا معرف بملئتا ما قصلت أنا معرف كلتا أمنتن قبرن زبلا معرف كلتا خمزر أنا زي أدمالك أخومي أتي بقال النبلو بقبر خم نبرو اللي خمزر لنا أتحجي قلت لي أبسلست خفيل أن تري هذا معرف قل حدا مهاران خنكون عين الدليل مخنياتو نتبزح زوهابو كاود ما بزح يزحتت حلفنت اللو كنت نبرو له تزيك إلكا يحتتكاي بتصاب كتب كلها كبيري مدخ زلاتات يعني نسمع نمر كون تخنكا كاب نفسها جمر كم زلو كاب هيوتها جمر كم زلو تاوت خلت تزلا غنا ما نمرون دغاغي منتا نفسه اقط ابيلوا لا يتبل نستوعب لا معرف كلت تعرف فقد خلت زلا كلاتنا ببزح ነገር نسحتينا مو حاده بقال زي سحت انتلو نسن بزلو سبو زلوغم كلوغم زكالو بقع سباي يوي كلاتنا ولا تم مهاران زبالو يعديتا قطر حدا زلارينا مهاران زبالون كم زسحتو كطنق كله إنا نري انتايد الله حجتا ناب منفساو عبيت ملكع تخون زلا ملحاسو زلوغو من تلوغن حبي منفساو عبيت هاري يخم زلا ياتري كلاتنا جن نسحت مخانا بفلا إذا ملحاس تبحر نخلاتنا زي تملكت لنا زلا مخانا بقال كابتن مفصم تحاكيات نبلن بقال بقبري بحسب إنا نحط حجت خالو كله كتملكو تغل قال جن تخبد مخانا يرئنا له حج كلنا ممهارنا يتكون كلنا خلو تعبيت اي هلهم انا فلت اي تقولوا انا ممهري انا يخلي اي تقول تايدا انا تمهاري هذا وانجيل ماتيوس 20 3 10 1 10 2 تايب لنا اتخابخاتكم زبلسي جزءهم يكون اترؤسو زلعل كحسريو رؤسو زتحت كا لعل كبليو حجة تحت مبهر أنا أيفالي أيفلت كون أيبقى هون لا أخذ بالجبأنا أنا إذا فلت انتيلنا لا ودكت ملكتي زخون من قد ودكتي زخون أنا إذا فلت كاب زخون يكون سب كن مهار كم نغل مهنياتو بتزمهر أملاخيو أملاخ كاب من تاي جيرو الزارب أين فلتونينا زي أبير أملاخ ناسي شنت بالأم بعد جيرو ذجنح أملاخي ثلاثة تقال انتهي إذا أخذ النمبر كابي وص أنا خاوي يبلغ أنا خاوي يعبي زبل سمعت كي حضرنا ولا هتصانات غير أملاك قصص أنا خمس خير تا ملأتا جن ممهران كنكون إلنا نحسب كلنا نقبرو دينا نفصل مودلنا نحنا خنا أودنا عبد لنا ممهران كتنقوم كله أب قدامي ميتوس حواري أولوس نتميتوس كتنقوم كله ممر خون ابيسكوبوس اباس غيرو ناشومون كلوس انتاي بلولو نرسخان تمرتخان تطنقق بزي نجر زي صنع اذا انت جبركاس نرسخان نتوم زسمعوخان كتدحنيخا نرسخان تمرتخان تطنققلو اذا انت غيركا او صنعمو اذا انت غيركا نرسخان نتوم زسمعوخان كتدحنيخا جك نزاربهم كلنا
حدا نرسنا إيمة جمريا زقول تخينه نعنا يزقول أنا نقدم تنزارو هو زين تخينه جن نعنا هو تهيبنا له نحنا هو تخيبنا لنا نخل وكان كافل الله ثلاثة كابر سخايد تنقى كابر سخايد يجمر نفس وقف من قبل كلنا النفسها ولا أفتفقر خوم كله نبص أيكا كم نفسها أفكر رأي نفسها تفكر على لك أفكر كان نفسها مسكر السوس كتلا جبا بنصحى أخذ الملالس كتحاطبا كي تحمم كي تموت من حرفتي غاية نخلو قدما وكم تزبل هو تعالو يكا تكافل تخيلي خاملت أبو قبر حواريات نعرف عشرة شو منتن ونتوم إبسكوباسات أبيت خريستيان بتشم كم بلون مرسوهم نتا بدهم ذكر يا مقاس أملاخن حلو يقولون 10 شو منتن سلازم مرسوهم نتا بجزء بدهم ذكر يا محبر قويتان كتبواسيو منفس قدوس إبسكوباسات غيره أبى شمكم كله مقاس حلو مرسوهم كابرسهم يتجمر دلا أباس يكون كهان يكون دياقون يكون ممهر يكون مؤمن يكون انت إنا نقبل حجب زيان مرسنا إنا متمر يكون كون زلات نعنا نعاي دحريو نخالقوت أنا النت كيتك عنا تعبيد كي هاشينا يعطي تنقرنا زلا حجي أبزي بلسان كي نحط بلسان كي نود ما أنت درب يلو أمام مرقل ما أنت ملحس عادة أقل قالي نخلي التقويتوت كجزء هاي كإليني حجي اتي خب افنا زوت بلساننا نقرصو زلنا نايمن مخاننا يزقلص سناي ندحر نزارب علينا خوينا هنت انت نزارب علينا خوينا دغس زمعد نزارب علينا خوينا ناي እግዚአብሔር አገልግልት مخاننا ينقل مرجمن صرفن مرقان حاسوتن شارنتن زلو زوت خوين ግን ናይ ዲያብሎስ مخاننا ምክንያቱ እዘን ባህሪያት ዚአተን ናይ ዲያብሎስ አገልግልት ኮይና አለና ማለት ናይ ሰይጣን አገልግልት ኮይና አለና ማለት እንጂ መንነትና እን ዝገልጻ ዘሎ أفتن قبري سماويتن مدراويتن طبب تا مدراويت طبب سقاويت يا ناي رخص منفسيا إني شارع زلوا أب حامية أب حصوت تمركزات يا تمجلت يا دما عقرقرن بأس سلام زي بقولوا مالك كريستوس يلا نبا تمسفن سلام يلا تا سماويت طبب تا منفساويت جن لأمتي عياويتي حدا فكاري تمعكنيا مخنياتو سماويتيا حجي طباب زبلنا عنا كنحزن تخينا طبابي لو نغلطي ان قلتي امدراويتيا مودعت احمقي ملالي ادما ملالي ادما مرير قنات مبغشي ايو سسعتي شاران نفس فتوت نعيت عمل نطراي مبال مالتي انا النت تعبيد زبقصو هلخ انت يتخون شعو توكاتي مص كفو تقبر تهكن مغنياتو قني خالخا بتي بصاي كازرو خو وخازرو خبو بسب كازرو خبو كنت حقواس قني خالخا حج حماق تقبري خات تبقس مالتو وصيتا دمازي اتا سماوي طباب جن اتا سماوي طباب جن نصحتي تنكل يبلا كله خربح مسعى كله مسعى خدحن كلنا بكريستوس تمثل كفاءات بخالق سناينا يخالط اي تقنعني سلاماويتيا مش كله بفقر بسم ميعة تنبر لامتي حراي بحاليتيا ثلاثي نايزي انتاي تي وصيتا اغرغري بلان سلامي هدات الله ثلاثي اينا يطبينا كنمرق زلنا اتسمياوي طبب كنتحازن تخينا نمهرانا يتخوني لنا قبراويان كنو مخنياتو امناتن قبرن كسانن لو زي حتى ولا حدا يبلنان بفلا يبادأ ملحاس مكتاء زخالي يلن يزبلنا ذلو نازي ازقات ايه نفس منا بقع يخونا له عبيات يرقلو سلازي داكن كونا لنا منفساوي هيوتنا معالتاو نزخن الله ما مدوهن كالالنا مرق امبرا يترقمو كم زبلنا نزي كن الله ما مدوهن كالالنا منفساوي هيوت قعزوئي لمنجي نعبا خاتخي كم هسان قلعا كابتاتي جميرا بقويا زبسح كم إينا خن الله ما مدو ذلنا لوم هي أبي وتي انتاي لو تقرأ لوم هي أبي وتي نابي قطعة تعب الله نابلنا خن مرمرة حجي منفساوي سماوي طبب دما كنورس زي كنقامتو تمدراوي أبي هيوتنا ندحر حاسوت حامية شارع كنئي سأل انت اللي خينو مدراوي طببي مدفي موتي زي
كنقحفو خنكل لنا اتنهلو خالق ملا يكلني بحدث ملئنا انتلينا حدا اقلقالي نخلتا يجزاني خمس بلا قويتا زي انتلين اتخالي كاتو يكلني سلازم زي ان كنقحفن كنكل لنا بمنتعنا نقحفن معالتاوي قال املاخ بمنباب بنصحا بمعدام مخرن مسمى ابوتات بيت ክርስቲያን ተዛራረብና እዚ ካባይ ክወፀለይ መዝሙር 140 ሓደን ከምቲ ዲያቆን ሳሙኤል ገለጻ ቅዱስ ዳዊት እንታይሉ ዘሚር እንታይሉ ገሩ ጎይታዬ ንአፈይ ቀፊር ግበረሉ ደገኸና ፍሬ ከአሐሉ ሕማቅ ከይዛረብ ሕማቅ ከይገብር አፉ ሕማቅ ከይወስድ ንአፈይ ቀፊር ልጓም ግበረሉ ልጓም ናይ መንፈስ እንተልይዋ ድማ ስለዚ ኣብ ቤተ ክርስቲያንና ኣብ ግዜ ጥምቀትና ኣብ ግዜ ቅዱስ ቁርባን ካብተን ክቅበኣ ዘለዎን ሓንቲ ምክንያቱ ብኣፍና ብልሳንና ሰናይ ነገር መርቃ ቃል ኣምላኽ ንምህናጥ ዝኸውን እምበር ከንቱ ነገር ከይነውስን እንጂ ብሜሮን ይቅባእ ካብተን 36 ክፍለ ኣካላትና ብሜሮን እትቅባእ ሓንቲ ልሳንና እያ ማዓፁ እያ ስለዚ ብእንሰምዖ ተተጠንቂቕና بنزاربو تتطنقنا نفصمنا نعبنا عينا نخيل كنسعب بللا ግን ኩልና ድኻም ከም ዘለና መምሃራን ወንዝበሃሉ ድኻም ከም ዘለዎም ፈሊጦም ኣብ ቅድመ ኣምላኽ ንልሳኖም ክገጥኡ ቃለሱ ከም ዘለዎም ያ ተነገረና ቃለሱ አልዚ እቲ መቃለስትና ከዓ ስጋ እንደምን አይኮነን መንፈስ ስለዚ ነዚ ፈሊጥና حيل نرخبو كاب كريستوسي سماوي طبب نحتت املاح تمسغنا يكون كبر مسغنا املاح سلقالو تمسغنا يكون نتم كلهم تغلغلو يا بير املاح تغيب زحالكم باشي امين قالوا تسمع لنا ابونا الشيء كابز بمقصال ابونا بملاك السلام نعم مدرخ وشيء هذا سمعنا الو الراية كبرنا مسجانا نأملاخ يكون كلهم كما أمسيهم كما كأنهم حونا أما مرتغلو سلت بسفيحو الداليخا جزيه بكا مصحفت موكسي جنسيلكا أسفيغا زمهر كنا سمجب كنا يا بير مملشو صقو يبزحلكا كله حساب لبخاد ما يسمرلكا أبنا أبوش تسفم قال هو تسمع لنا كمون حونا ديكون محريك قال هو تسمع لنا زمركا مزمور حونا يكون سامي زماري ملاختي يسمع لنا لقزيق زمر اللي ينبركا كلكم دما نتا تقصب من بابخون نتا معرف من بابخون نتا تزمرت مزمور دما بتقصصنيكم كم وين كابزغن مهارو زمسنا ملكتي يقوم معرف سلسته زتردعكم دستنتنكمو نقولنا زخون كتكافلنا تكافلنا زمسخن يابير نقول لكم زمان أقلقلتكم يبارخ زام عرف بطعمي أتفرحك بحلفي نتوما بقدن وصينا نزارب سي يدخلوا تزاربوس تقبر ديخا يدخلوا تسمعوا قالسي تلاينتهم تسمعهم تزاربهم زلخاس بقبرخه ترئيهم ديخايو حسب كتب له خلخا تزاربنا زي نسل دلناسي نتقالنا مسمع وس تقبار انداس انولنا يوم نتوم سمعتنا ون اب كندن صدق اسن عنقفات نخونهم كين هلو إلكا بطعمي
توما بقدميت كوينا أبوتات كوينا نركب كما أنا يفرحن مالتيو مو حجون እግዚአብሔር بقال طرح دا يكونسي تلاي بقبري ممهران كنكون نتنبلو إنا قبرنا نتنبلو دما إنا فرنا أبقر ما أملاخ نصدق كوننا እግዚአብሔር نخلنا يحجزنا أبتا قطري تشعتن قطر 10 سي بقى أجرنا نقويتان نبون نمرق بقى أجرنا دما نتم بمثل أملاخ التفترو سبعة نرقم نقويتان نبون مرقنا لا نتم بمثل أملاخ التفترو دما انت راقي من الله أملاخ مرق أنا مسقانا يقبلني مالتي منياتو نتم بمثل زفترنا مفتارنا طرح دا يكون دما كابت خفترنا خلو سي بدحريو كاب سمايات وريدو زخفللنا واقا يعبي نتم بدمو زتعدقو فطوراتو نرقم انت دا اخوينا اتنا املاخ ان قربو مرقا مسقانا كبري ابقر ما املاخ انت يبولون مالتي واقا يبولون ويد ما ربحا يبولون مالتي مو كمتي نأملاخ النتون نقويت النتون زقلت قالات كنزارب كلنا نتون بمسلو زتفطرو دما نعوم زمتن نعوم زخون طعم قال نبرخت كنزارب እግዚአብሔር يحجزنا كاب حدا أفسي مرقان مرقا من وصديو حواتي إذا خمز كون أي جبأني له أي بحكي زي أن كلنا مأسريتيا وي بمرقا جميرنا بمرقا من ود ويد ما بمرقا مودينا جميرنا بمرقا نود كوينو كل جن كلتي انجنا لو بتي جمر بتي ود زحت تاخين اما كم تقويتا بعلو خزارب كله أوانجيل ماتيوس معرف 10 تغلتي قطري 36 37 تايلو أنا قنا بزربا خا تصدق بزربا خا تخنا نمو ساب زارب وزبل زي تقم كل قال بمعلت فرد صاب كبلو يوم ابلكم اللخو مبزحتو دق سبات أبقر ما أملاك كنقرب كلناسي كمزي بتقبار طرح زتفقاقنا أيو بتقبار طرح حاتيات سرحنا ينبر بزربانا حاتيات كم سرحنا بزربانا أول نخلو زربانا معلتا والتزاربنا أيو بمعلتي فردي أبقر ما أملاك صاب كم نهبلولو كابا جميركا أين السبولولو نينا مزربا كم مخنيت نداليو كم متعشاشو نداليو كم متقبر نداليو كم مخنيتا بزتفعل ليه جن أبقد ما أملا جنتاي ساب زارب وزبل زيت أكم كله قال بمعال تفردي صاب كوبلو يم ابلكم الله تفراد مني كريستوسي زي الجاجة زي رسع زي قدل زي وسخ دما أما أملاخنا نعفنا قفير قبرولو كمتي حواريا باولوس انتايلو أبقد مسوز يخزارب كله خصي بمنفساوي جو زتقام مقالات كزارب انتسي انتايلو منتا مزبي انتم قولسي بصلوتكم ذكرني إلو بمنفساوي جو زتقام معي نسمعيون برخت نسمعيون هوت
ንሰማዓይኡ ድማ ንክብሪ ኣምላኽ ዝኸውን ምክንያቱ ምስ ሰምዐ ሰብ ክገብር ዝኽእል እምነትካ ምስማዕ ድማ ብቃል ክርስቶስ እያ እሞ እንታይ ንሰምዕ እንታይ ድማ ነስምዕ እንታይ ንዛረብ እግዚአብሔር ባዕሉ ይሐግዘና በዚ አገረ መልእክተይ ከዓፁ ጥበበኛ ሰሎሞን ኣብ መጽሐፍ ምሳሌ ምዕራፍ 18 ቁፅሪ 21 እንታይ ኢሉ ሞትን ህይወትን ሲ ኣብ ስልጣን መልሓስየን እቲ ዘፍቅራ ከዓ እንታይ እዩ ፍሪኣ ክበልዕ እዩ መቸም ወይ ህያዋን ወይ ምውታት ኢና ክንከውን ኣይ ምውት ኣይ ህያው የለን ሕጂ ሞትን ህይወትን ሲ ኣብ ስልጣን መልሓስየን እቲ ዘፍቅራ ከዓ ፍሪኣ ክበልዕ እዩ እሞ እቲ ንዛረቦ እቲ ብልሳና ዝወፅእ ቃልሲ ንሞዶ ይኮነስ ንህይወት ክኸውን እቲ ንህይወት ዝኸውን ካብ መልሓስ ክወፅ እዩ እቲ ንሞት ዝኸውን ከ ካብ መልሓስ ካብ ዘረባ ክወፅ እዩ እሞ ኣምላኽና ንህይወት ዝኾነና ንካልኦት ተስፋ ንዝቆረፁ ንተስፍኦም ንዝሓዘኑ መፃናኒዖም ንዝደኸሙ ንሓይሎም ዝያዳ ኩሉ ድማ ንኣምላክ ክብሪ ዝኸውን ቃል እናውሳእና ጥዑም ቃል እናተዛረብና ክብሪ ኣምላኽ ዝገልፅ እናተዛረብና ነታ መልሓስ ዝሃበና መርገምን ምርቃን ዘይኮነ ሳይዳ ንበረኸት ንምረቃ ንፅቡቅ ነገር ክንዛረበላ እግዚአብሔር ንኩልና ልሳንና ይቅበአልና ስለ ዘረባና ስለ ልሳንና ክንጽልይ ይግባአና መዓልታዊ ካብ ብኻልእ ጌርና እናሓጦሲ ብዘረባና እናሓጦ በዝሕ ምክንያቱ ኣፉ ዓፂ ዝውዕል የብልናን ኣፍና ድዕፆ መዓሲ ምስ ደቀስና ጥራሕ ወረገሌና ስደቂስና ከለና እውን ከይንዛረብ አንታ ዝስደቂሱ ከለው ንስቕ ኣይብልን ይብሎ ገሊኦም ተዛረብቲ ክኾኑ ከለው እሞ እግዚኣብሔር ኣምላኽና ኣይትዛረቡ ይበለናን ግን ንዛረቦ ቃላት ጥዑም ግበረልና እሞ መደብና ብጸሎት ክንዓፁ ኣቦና ኣቦይ መርጌታ ብኣገልግሎት ገሸም ኣለው ኣብቲ ዝገሽዎ ሰላም ኣትዮም ኣለው ብሰላም ድማ ክምለሱና ኣብ ጸሎት ንዘክሮም ሓውና ዲያቆን ሳሙውን እንኳዕ ሓጎሰና ስለተሓጎስካ ኢኻ መዝሙር ዘሚርካ ሕጉሰሎ ይዘምር ፀቦ ድማ ይጸልይ ኣቦ ስለ ዝገበረካ ኣምላኽ ንሓፍትና ሸዊት እውን ብሰላም ስለ ዘጋላገላ ጓል ስለ ዝሕቆፈኩም በዚ ዕለት እዚ ኣምላኽ መድሃኒ ዓለም ምስጋና ንዕኡ ይኹትንኹን ብርክትን ቅድስትን ውሉድ ድማ ይግበረልና ገፃ ንሪኣ ኣብዚ መፅያ ድማ ምሳኻ ድሕወሳ ኣደን ጓልን ንግበረልና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ነዚ ጉባኤ እዚ ዝኸፈትካልና ንስኻ ኢኻ እሞ ክብርን ምስጋናን ንዓኻ ይኹን ካብዚ ጉባኤ እዚ ድማ ኣምላኽና ተረባሕቲ ክንከውን ንስኻ ሓግዘና ኩሉ ግዜ ይኹን ሰዓት ይኹን መደብ ይኹን ዝሰራዕኻልና ኣባናኽና ኩሉ ንዓኻ ንክብሪ ክንህበሉ ንሕና ድማ ምእንቲ ክንባረኸሉ እሞ ንኸምኡ ክንጥቀመሉ እግዚኣብሔር ኣምላኽና ሕጂ እውን ንስኻ ሓግዘና እቲ ካብ ቃልና ካብ ልሳንና ዝወፅእ ቃል ድማ ኣምላኽና ክብርኻ ዝገልፅ ንዓና ድማ ንሰላም ንሓድነት ንፍቕሪ ንተበተኑ ዝእክብ ንዝረሓቑ ዝቕርብ ክኸውን እስኻ ሓግዘና ልሳንና ብመንፈሳዊ ጨው ዝተቃመመ ግበረልና ንጉድኣት ኢልና ከይንዛረብ ኣምላኽና ሰባት ክንትንክፍ ሰባት ከነሐምም ሰባት ከነጉሂልና ከይንዛረብ ኣፍና ዕፀወና ኣምላኽና እስኻ ፅቡቕ እምበር ሕማቕ የብልካን እሞ እቲ ፅቡቑ ኣብ ልሳንና ቅምጠልና እቲ ጠጥዑሙ ኣብ ልሳንና ቅብኣልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምየም ፀሚኦም ዘለው ንስዓዮም እስጋ ኣብ ነፍሲ ተኣስር ፍትሓዮም ፋሕ ዝበለ ኣክቦም ኣብ ፀበባን ዘለው ድማ ኣምላኽና መስተርሆ ፍጠረሎም ዝወለድና እዮም ኩሎም ባሪካ ቀዲስካ ናትካ ግበረልና ኣብ ወፍሪ ዘለው ኩሎም ድሓን ምለስ የእትወልና
أبرحوق أب قربا قشم زلون كلهم لما خم قشم بدحنا سلام لسلنا سلام عليك أن أخنا مسجنك سلام دم حضرنا نزق بقى زد ما أجابير أملاخنا منفس كات تمرحب حلقات تدقف قبا يقبرلنا بنادينا قدس رنجل مريم مالاد النات بناي ملاأختي ترادع النات بناي نبياتنا وارياتنا صادقان سماعتاتنا صلوتاي تفلينا كابوبنا ابن قبر منفس قدس صادق بركات رديئت كفلنا بسماياتنا برابنا سماياتنا برابنا سمكاي قدس منقصغا تمصا فقاركا غمتا بسماي كوم دم عمدري يخون عيلت مقبنا لما حبنا احنا نزبدلنا بدلهم كم زحدقنا لهم بدلنا عبسانا ندقلنا كم كفاد احنا ننبر مفتنا يتأتونا منقسن حيلين كبرن نزل علمنا تكايما أمين وزتي يا مريم بناي قدس قبريل ملاو سلامتا سلام لك لخو حلنا خدن قليخي بسقاخو اندن قليخي أدى إجابير صباحت قويتا سراوي سلام لك لخو نسغي كابان استبرختيخي فركر سخون برخيو وملت هتسقا ديابير مساخيو وفسيتي داسي بالكي حتيات نغسر يلنا نفتو ودخي يسوس كريستوس من تانا محرت لمن لنا امين يفتح ويشري جينا املاكنا مران يسوس كريستوس كانيكا كان سريات يدم ساسي ابسا ولدو لبركسات برهان انتم ابي كانات وابي دياقنات ادو عن سائر غصانات ببسمكم كنوا فتانون صحنا يرسيانس كلوان سمات زيو مهارن كريستوس مال 10 تغلتي زيو مهارن نكسوس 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 زيو مهارن نكريستوس صغون ابي قسيس بصلتك قدس بوش يلا هذا كمون بنت اجزتنا مريم مهرن كريستوس مال 10 تغلطه بنت اجزتنا مريم هرنكسوس بنت اجزتنا مريم هرنكسوس بنت اجزتنا مريم هرنكسوس بنت اجزتنا مريم هرن كريستوس بنت اجزتنا مريم هرن كريستوس بنت اجزتنا مريم مهرن كريستوس بنت اجزتنا مريم هرن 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 كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን حبرت منفس كل السنة بلعلينا بلعل كلكم أبلعل أبزز لنا يبوتان أبلعل زقدس وتازن قصفن دربن كوين يورد كبرن مسجانا أملاخ يكون كلكم جزاكم مبارك أقول قلتكم يبارك بروح مشات يقبر لنا أجمع سو من سبات يقبر لنا سلام سلام حدارو سلام كني كله آمين لازم نبرنا نايت مهرتي جزاك زابير